ዘገርም እዩ ናትኪ፣ ዘገርም እዩ ናትኪ፣ ዘገርም እዩ ናትኪ፣ ዘገርም እዩ ናትኪ፣ ዘገርም እዩ ዘገርም እዩ። ዘገርም እዩ፣ ዘገርም እዩ፣ ዘገርም። ዘገርም እዩ፣ ዘገርም እዩ፣ ዘገርም። ቅዱስ ሕልምታትኪ ኩሉ ምስ ዘመቱ፣ ዘዝወለድክዮ ብኾንቶ ምስ ኣጽነቱ፣ ንኽቐብሩኺ ጉድጓድ ምስ ጓዓቱ፣ ካብ ዘየሎ ትህልዊ ከም ነጎዳ በርቂ፣ ካብ ዘየሎ ትህልዊ ከም ነጎዳ በርቂ፣ መሰስ ተብልዮ ዝተቐብረ ሓቂ፣ መሰስ ተብልዮ ዝተቐብረ ሓቂ። ታሪኽ ጅግንነትኪ ትቕያኺ ትወንቲ ሓበን ልዕልነትኪ፣ ኩሉ ክብርታትኪ ተጋሂሱ፣ ኣሰርኪ ከጥፍኡ እናገስገሱ፣ ሕልሞም ተብንንዮ ተስፋ ተቑርጽዮም፣ ተኣምር ሰሪሕኪ ኣለኹ ትብልዮም፣ ከም ብጭልፋ ኣልዒልካሉ ዘይነጽፍ ባሕሪ፣ ከም ብጭልፋ ኣልዒልካሉ ዘይነጽፍ ባሕሪ፣ መሊስኪ ትመልኢ ትፈሪ ትፈጥሪ፣ ትፈሪ ትፈጥሪ። ኣይ ዘገርም እዩ ዘገርም፣ ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትኪስ ኤረይ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ኤረይ ናትኪ ዘገርም እዩ ዘገርም። ኣይ። ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ሎሚ ድሕሪ ክልተ ወርሒ ማለት ኣብ መገሻ ይኹን ወይ ከዓ ማለት ኣብ ካልእ ስራሕ ስለ ዝነበርኩ፣ እቲ ዘቕርቦ ዝነበርኩ ሓንሳብ ኣብ ሰሙን ይኹን ወይ ክልተ ሰሙን ብቋንቋ ትግርኛ ኣቋሪፀዮ ነይረ። ካልኦት ከዓ ብፆተይ ኣብ ሆርን ኦፍ ኣፍሪካ ሕጂ መደባት ዘቕርቡ ዘለዉ ከም ብፃይ ዮሴፍ ገብረየሱስ፣ ኣቡበከር ሳይቅ፣ ካልኦት ከዓ ከም ዕዱማት ብተፈላለዩ ቋንቋ፣ ሓንሳብ ብዓረብ፣ ብትግርኛ፣ ዝመፁ ዘሎ ከዓ ግዜ ብእንግሊዝ፣ ኩሉ ቋንቋታት ክንሰርሕ ከም ምዃንና ማለት ክሕብር ይፈቱ። ቅድሚ ሰለስተ ወይ ኣርባዕተ ሰሙን ዝኸውን ብዙሓት ኣለዉ ሕጂ ንዓይ ብፅሑፍ ይኹን ወይ ከዓ ደዊሎም፣ እንታይ ኮይና ሆርን ኦፍ ኣፍሪካ እዚ ጉዳያት እዚ ጎንፂ ንበሎ ወይ ፀገማት ኣብ መንጎ መንእሰይ ኤርትራውያን ኣብ ኩሉ ኣብ ኣሜሪካ ይኹን ኣብ ኣውሮፓ ዝርከብ ዘሎ ብዛዕባኡ ሲ መደባት ኣየቕረብኩምን ዝብል ሕቶታት ቀሪቡና ነይሩ። ንሕና ከዓ ማለት ሎሚ ኣብ ኤርትራውያን በይኖም ዘይኮኑስ ኣብቲ ከባቢ ብፍላይ ከዓ ኣብ ሱዳን ዝርከብ ዘሎ ናይ ሕድሕድ ኩናት፣ ቀደም ዝሓለፈ 2 ዓመት ከዓ ኣብ ኢትዮጵያ ዝነበረ ኩሉ ንስንዶ ነርና ጸጸኒሕና ሕጂ ማለት፣ ግና ብዛዕባ ናይ ኤርትራውያን ክንዛረብ እንተኾይንና ማለት ሓደ ከም ኤርትራዊ ማለት እዩ ብዛዕባ ሃገሩ ወይ ከዓ ብዛዕባ ኩነታት ኣብ ኤርትራ ዘሎ እንታይ ብዙሓት ኣለዉ ኤርትራውያን ሕጂ ማዕከናት ዜና ብፍላይ ከዓ ዋላ ውሽጢ ሃገር ከይተረፈ ከዓ ብዛዕባኡ ማለት ጽሑፉ ብዙሕ ከታተሎ ነይረ። እና ሎሚ፣ እቲ ጠንቂ እንታይ እዩ? ኣብ መንጎ ኤርትራውያን መንእስያት ኣብ ዲያስፖራ ዝነብሩ ማለት ዝርከብ ዘሎ ግጭት ንበሎ ወይ ከዓ ማይ ፍልልያት ዘሎ መን እዩ ብድሕሪት ኮይኑ ነዚ ማለት ዝመርሕ ዘሎ ወይ ከዓ ማለት ከበራትዖ ዝሰርሕ ዘሎ መን እዩ ዝብል ሕቶ ማለት ከምዚ ሕጂ ኣብዚ ማእተዊ ናይዚ መደብ ኣቕሪበዮ ዘለኹ ተንብቦ ኢኹም። ሕጂ ንሕና ብቋንቋ ትግርኛ ዝቐርብ መደባት ማእለያ ዘይብሉ መደባት ማለት እዩ። ማእለያ ዘይብሉ ኣሽሓት ከዓ ይከታተልዎ ኣለዉ። ከምቲ ዕዘቦ ዝነበርና ኣብ ዝሓለፈ ሰሙን ነናቶም ኣናላይዝ ይገብሩ። እታ ቀንዲ ሕቶ ግና ዘይተለዓለት ኣብዚ መደባት እዚ እቲ ጠንቂ ናይዚ ግጭት ይኹን ንበሎ ወይ ከዓ ማለት ፍልልያት ኣብ መንጎ ኤርትራውያን ዘሎ ንሕና ብዓይኒ ኤርትራውያን ወይ ከዓ እቲ ብኤርትራውያን ዝቐርብ ኣንቢብናዮ ኢና ነንብቡ ከዓ ኣሎና። ግና እቲ ተዓዛባይ ወይ ከዓ ማለት ሕጂ ብዛዕባ ስደተኛታት ክንዛረብ ከሎና እቲ ዝነብሩሉ ዘለዉ ሃገራት ኣሜሪካ ይኹን ካናዳ ይኹን ኣውስትራልያ ወይ ከዓ ኣብ ኣውሮፓ፣ ሕብረት ኣውሮፓ ማለት ጀርመን፣ ሆላንድ፣ ዓዲ ጥልያን ኣብ ኩሉ ማለት ኣብ ስዊዝ እዚ ኩሉ ከመይ ይርእይዎ ማለት ዝብል ሕቶ ሎሚ ቁሩብ ጽሙቕ ኣቢለ ብዛዕባኡ ማለት ከመይ ይርእይዎ ክሳብ እቲ ኣብ ወሽመጥ ዓረብ ዘሎ ወይ ናይ ዓረብ ሜድያ ከመይ እዮም ዝገልፅዎ? እቲ ኣብ ዶቸ ቬለ ወይ ከዓ BBC ወይ ከዓ ኣልጀዚራ፣ ስካይ ኒውስ እንታይ ይብሉ? እቲ ንሶም ዘቕርብዎ ገሊኡ ብእንግሊዝ፣ ገሊኡ ከዓ ብጀርመን፣ ብዓረብ ብዙሕ ማለት ዝከታተልዎ ሰባት ኣለዉ። ግና ብዛዕባኡ ማለት መደብ ዘቕረበ የለን ክሳብ ሕጂ። ጥራይ በቲ ናትና ማለት እቲ ኣብ መንጎ መንእሰይ ዘሎ ኣብ ዝኾነ ብተፈላለየ ሃገራት ይስንድዎ ኣሎ። እቲኣ ሓንቲ ሕጂ ኣብ ቀረባ ዝሓለፈ ክልተ ሰሙን ወይ ሰለስተ ሰሙን ዝረኣናዮ ኣብ ሆላንድ ድሕሪኡ ከዓ ማለት ኣብ ኣሜሪካ ነይሩ፣ ኣብ ካናዳ ከዓ ኣብ ኣውስትራልያ፣ ኩሉ ሻብ እቲ ብፍላይ ከዓ እዚ ኣብ ሆላንድ ዝቐረበ ወይ ከዓ ኣብዚ ጀርመን ማዕከናት ዜና ጀርመን ዝገልፅዎ ግጭት ኣብ መንጎ ኤርትራውያን ደገፍቲ መንግስትን ተቃወምቲ መንግስትን ዝበሃል እዩ። ይፍልሊ የለን ማለት ኣብቲ ኣብ ጀዚራ ዝቐረበ፣ ኣብ ናይ ዓረብ፣ ብቋንቋ ዓረብ ዝቐርብ ዝነበረ ክላይድ ማለት ንሶም ኤርትራውያን ኣብ መንጎኦም ዘሎ ፍልልያት ኢሎም ኣብ ክልተ ተመቒሎም ኣለዉ። ገሊኦም ደገፍቲ መንግስቲ፣ ገሊኦም ከዓ ተቃወምቲ ዝብል እዩ። እቲ ሕቶ ዝለዓል ዘሎ ቆለ እዚ ስእልታት ካብኦም ቀዲሑ ማለት ናትና ኣይኮነን። ንሕና ሆርን ኦፍ ኣፍሪካ ነቕርቦ ዘለና፣ እቲ ፕሮቮክ ዝገብር ዘሎ መን እዩ ዝብል ሕቶ መልሲ ኣብቲ ስእሊ ኢና፣ ኣብ ስእልታት ፈንናዮ ዘለና እዩ ትረኽቦ ማለት እዩ። ሓደ ከም ሕጋዊ ኮይኑ ክቐርብ፣ እቲኦም ከዓ ሰላማዊ ሰልፊ ዘካይዱ ክሳብ ማለት ጎንፂ ገለመለ ንሪኦ ዝነበርና ዝገብሩ ከዓ ከም ግብረ ሸበራውያን ክቐርብ ከሎ፣ እዚ ኣነ ኣብቲ ማዕከናት ዜናና ወላ እቲኦም ሆስት፣ እቲኦም እንገድቲ ዝበሃሉ ወይ ከዓ ሓደ ዕቑባ ክሓትት ከሎ ኣበይ እዩ ዝኸይድ ዘሎ? ኣብ ሆላንዳ፣ ኣብ ጀርመን፣ ኣብ ኣሜሪካ፣ ኣብ ገለመለ ኩሎም እዚኦም እዚ ሃገራት እዚ ከም ኣብነት ሕጂ ክንጠቕሶ እንተኾንና ኣብ ዝሓለፈ ክልተ ዓመት ሆላንድ ከባቢ 25,000 ስደተኛታት ተቐቢላ ኣላ። ሓደ መፂኡ እዚኦም ኩሎም ማለት ሆላንድ ተቐበለቶም ግብረ ሽበራውያን እዮም ወይ ከዓ መልእኽቲ ክትብል ከለኻ፣ ግብረ ሽበራውያን እዮም ክትብል ከለኻ ማለት እዚ ንርእሱ ሓደ ዕቑባ ክሓትት ከሎ፣ ስቕ ኢልካ ማለት፣ መፂአ ኣለኹ ተቐበሉኒ ዘይኮነስ ብመርመራ እዩ ዝሓልፍ። ቀዳማይቲ ሕቶ ትቐርበሉ ማለት ብዛዕባ ዜግነቱ ወይ እቲ ፓስፖርቱ ሒዝዎ ዘሎ ዋላ ጠፊኡ እንተኮይኑ ማለት ኣገባብ ኣሎ። እቲ ኤምባሲ ናቱ ከይዶም ኤርትራውያን ዘይኮነስ ኩሉ ማለት ሕጂ ንሕና ብዙሓት ኣህዛብ ኣለዉ ኣብዚ ካብ ሲርያ ዝመፁ፣ ካብ ዒራቅ ዝመፁ፣ ካብ ኣፍጋኒስታን፣ እዚ ኩሉ ይምርመር እዩ። እቲ ኤምባሲ ናቱ ኣይፈልጦን እንተኢሎም ማለት እዚ ስታትስሎስ ዝበሃል ኣሎ ማለት ዜግነት ዘይብሉ ስቕ ኢልካ ማለት ንግዚኡ ቦታ ይዋህቦ ናይ ፐርማነንት ሚሽን፣ እዚ ናይ መፃንሒ ማለት ናይ ግዜያዊ መንበሮ ገዛ ሂብዎ፣ ወረቐት ኣላ ከዓ ምስ 3 ወርሒ ዝሕድስዋ ሽሙን በቲ ንሱ ዝሃቦ ማለት ብዛዕባ መንነቱ ይፀሓፍ እዩ። እዚ መን እዩ ከምኡ ዝብል ዘሎ? ሓንቲ ሕጂ ቁሩብ ስምዒት ከይትፈጥር ኣነ ሸለል ኢልናዮ ዝነበርና ነገር ኣሎ። ብፍላይ ከዓ እዚ ኣነ ሕጂ ኣብ ጀርመን ዝነብር ዘለኹ ሰብ እየ። እዚኦም ናይ ዱልዱን ዝበሃል ኣሎ። እቲ ፕሮሰስ ናቶም ክሳብ ዝውዳእ ወይ ከዓ እቲ ናይ ስደተኛ ክመፅእ ከሎ ክሳብ እቲ መርመራ ይሓቱ እዮም ንሶም። ናቶም ኤምባሲታት ኣለዎም ኣብቲ ሃገራት ከዓ ንዕኦም ይሓቱ፣ እንታዋይ እዚ ሰብ እዚ፣ ዳሕራይ ከዓ ብዓቢኡ ከዓ ኣብቲ ኤምባሲታት ይኸዱ። እቲ ኢደንቲፊኬሽን ዝበሃል እዚ መረጋገፂ ማለት ሕጂ ብዙሓት ኣለዉ ማለት ካብ ኣፍሪቃ ዝመፁ ከም ኤርትራውያን ኢሎም ዕቑባ ዝሓቱ ግና እቲ ሰብ ዘይፈልጦ ሕጂ ፖሊስ ቀፃሊ ኣብቲ ኤምባሲታት ይመፅእ እዩ። እዚኦም ከምዚ ናይ ሒዝዎም እኳ ይመፅእ። ሕጂ ንስኻ ኣብቲ ኤምባሲ ክኣትዉ ከለዉ ማለት ትፈልጦ ኢኻ፣ ወዲ ጋና እንተኮይኑ፣ ኢትዮጵያዊ እንተኮይኑ፣ ብቲ ላህጃ ናቱ ይኹን ወይ ከዓ ማለት ሰለስተ ኣርባዕተ ሕቶታት ኣቕሪብካ፣ ወፃእተኛ እንተኮይኑ ወፃእተኛ እዩ ማለት እዚ ትብሎም ነቲኦም ሒዞሞም ዝመፁ ንስኻ ማለት ሕቶ ክትምልስ ኣለካ። ብዙሕ ፓስፖርቶ ይሰዱልካ፣ ብዙሕ ማለት ሽማት ይሰዱልካ። ግና ሓንትላ ሕጂ ብዙሓት ሕጂ ዘይፈልጥዎ ነገር ኣሎ። ኤርትራውያን ግና ኤምባሲ ሃገር ኤርትራ ኣብዚ ይኹን ወይ ዓዲ ጥልያን ክመፅእ ከሎ ስቕ ኢልካ ማለት ሕጂ እቲ ናቱ ፕሮሰስ ሪጀክት ክኸውን ከሎ ኣይንቕበለካን እዩ ክበሃል ከሎ ኣየውፅዎን እዮም ካብ ዓዲ። ንግዚኡ ሲ ካብቲ ኤምባሲ ናትካ ፓስፖርቶ ኣምፅእ ይበሃል። ግን ንሕና ከባቢ 3000 ዝኾኑ ኤርትራውያን ኣብ ኤምባሲ ናቶም ከይዶም ማለት ኣረጋጊፆም ከዓ እቲኦም ኣብ ኤምባሲ ዘለዉ ስቕ ኢልካ ፓስፖርት ኣይወሃብን እዩ። ግና ናይቲ ዝምልከቶ ኣካል ኣብ ናይ ኢሚግሬሽን እቲ ኣፕሊኬሽን እቲ ንሱ ዝፅሕፎ ማለት ዓዲ ይኹን ስድርኡ ይኹን ምስክር ማለት ኣነ ኤርትራዊ ከም ምዃነይ መበቀለ ከዓ ኤርትራዊ ዝብል ሰብ ስቕ ኢልካ ኣልዒልካ ማለት ከምኡ ስለ ዝበለ ዜግነት ወይ ከዓ ፓስፖርቶ ዝወሃቦ ሰብ ኣይኮነን። ግና ንስኻ ኣብቲ ዝምልከቶ ኣካል ኣብቲ ዓዲ ማለት ኤርትራ እንተኮይና ኣብ ኣስመራ ትሓትት። እዚኦም 3000 ኩሎም ከም ኤርትራውያን ማለት ሕጂ መልሲ ክመፅእ ከሎ ፓስፖርቶ ወሲዶም መንበሮ ናቶም ከዓ ሕጂ እቲኣ ፐርሚት፣ እዚኣ ናይ ፐርሚት ናይ መንበሮ 6 ዓመት ይኹን ወይ 6 ወርሒ ይኹን ወይ ዓመት ይሕድሱሎም ማለት እቲ ፖሊስ ኣብኡ ከይዶም በቲ ፓስፖርቶ ናይ እዚኦም ማለት መንእሰይ እዮም። ካብ ዝሓለፈ 3-4 ዓመት ስእልታት ትርእይዎ ኣለኹም ማለት ብሰሓራ ገይሮም ብሊብያ ገይሮም ብገለ መለ ብዙሕ ፀገማት ተጋኒፎም መፂኦም ኣብዚ በፂሖም ንስኻ ፓስፖርት ሂብካ ብፖለቲክ ዳሕራይ ንሶም ካሊእ መርገፂ እንተለዎም ወይ እቲ ሓሳብ ናቶም ማቶም ምስቲ ሓሳብ ናይ መንግስቲ ወይ ከዓ ናይ መርሕነት ኣብ ሃገር ዘሎ ክፈላለ እንተኮይኑ መፂኻ ልዒልካ ነዚኦም ባዕልኻ ፓስፖርት ዝሃብካዮም ንሱ ዘይኮነስ ከዓ ኣብ ዓዲ ተወሊዶም ኣብኡ ከዓ ማለት ሰርቪስ ገይሮም ኣብ ኩሉ እዚ ናይ ዞርያታት ኣብኡ ተማሂሮም ገሊኦም ሰንኪሎም መፂኦም ዳሕራይ ማለት ሕጂ ንስኻ ካልእ ርእይቶ ስለ ዘለዎም ወይ ከዓ ምስቲኦም ኣብዚ ዘለዉ ስምምዕ ስለ ዘይብሎም ንስኻ እዚኦም ወይ ተጋሩ ወይ ከዓ ገብረ ሽበራውያን ክትብሉ ከለኻ እዚ ዓገብ ክበሃል ኣለዎ ኢለ ሰለስተ ኣርባዕተ መደብ ወይ ከዓ ሓሙሽተ መደብ ዝኸውን ኣሕሊፈ ነይረ። ሕጂ ንሕና ንምንታይ ኢና ከምኡ ንብል ዘለና? ኣብ ምንታይ ክበፅሕ እዩ እቲ ሓደ ሰብ? ሕጂ ንስኻ ማለት DNA ዝበሃል ኣሎ ማለት ሕጂ ሓደ ክመውት ከሎ ስግነቱ ዘይፍለጥ ኣብዚ መርመራ ይገብርሉ። ሕጂ ማለት ኣብኣ ክንኣቱ እንተኮይንና መን እዩ ኤርትራዊ፣ መን እዩ ትግራዋይ፣ መን እዩ ኣዲኡ ማሕረይቲ ዶ ኣዲኡ ገለ ጋና ዶ ገለ መለ ዝበሃል ዘሎ እዚ ሕጂ ኣብ ፀገማት ግዜኡ ኣይኮነን። ድሕሪ ከዓ ኤርትራዊ ሓደ ደጋፊ ኣሎ ኣሚኑ ማለት ባዕሉ ዋላ ሕማቕ ይኹን ማለት እዚኣ መንግስቲ ክድግፋ እየ ኣባል ናይ ህግደፍ እየ ክብል ከሎ እዚ ማለት መሰሉ እዩ። ከም ኩሉ ካልእ ከዓ ሕቶታት ዘለዎ ሰብ ክሓትት ከዓ መሰሉ እዩ። እቲ ዓባይ ሕቶ ሕጂ ትቐርብ ዘላ እዚ ኩሉ ሕጂ ዲስታርብ እዚ ፀገማት ዝፍጠር ዘሎ ኣብ መንጎ ኤርትራውያን እንቲኦም እቲኣ ሕቶ ሎሚ ዘይኮነስ ካብ 1991 ህዝቢ ኩሉ ማለት እዚኣ ናፅነት ብሃንቆታ ማለት ይፅበያ ነይሩ። ኣቀባብላ ከዓ ነቲኦም ተጋደልቲ ካብ ሜዳ ኤርትርያን ከተማታት ክኣትዉ ከለዉ ዓባይ ከዓ ኣብቲ ርእሲ ከተማ ኣስመራ ክመፁ ከለዉ ተርእዩ ማለት እዩ። እዚኦም ኣብቲ ራዕዲ ዝነብርዎ ዝነበሩ ግዝኣት ናይ ኢትዮጵያ ናይ ስርዓት ሃይለ ስላሴ ይኹን ድሕሪኡ ከዓ ደርጊ ይኹን ኣብኡ ማለት ተበሳጭዮም ተመዛቢሎም ገለ ሚልዮን ወላ 2 ሚልዮን ዝኾኑ ካብ ዓዲ ገዲፎም ወፂኦም። ሕጂ ኩሉ ሰብ ይፅበ ነይሩ። እዚኣ ናፅነት ምስ መፀትሲ ንሃገሮም ንክምለሱ እቲ ትምህርቲ ዝቆሰመ ትምህርቲ ቀሲሙ ማለት ንዓዱ በቲ ትምህርቲ ኣብቲ ምህናፅ ናይ ሃገር ንክሳተፍ እዚ ግና ኩሉ ማለት ኣይሰለጠን። ድሕሪ ናፅነት ካብ ናይ ቦርድ እዚኣ ናይ ውግእ ካብ ውግእ ንውግእ ኩሉ እቲ ዓለም ድሕራ ክሳብ ኣብ እገዳ 2009 ምስ ኣተና ማለት እቲ መንበሮ ሲ ንኤርትርያ ሲ ነቲኦም ሕጂ ኣብ ዲያስፖራ ዘለዉ ክሳብ ዝመሓየሽ ብዝከኣሎም ማለት ሓገዛት ንሃገሮም ንስንኩላን ይኹን ንኩሉ ጠለባት ማለት እቲ ካብ መንግስቲ ዝመፅእ የማልኡ ነይሮም። እዚኦም ከዓ ካብቲኣ መዓልቲ ናፅነት ድሕሪ ሬፈረንዶም ከዓ ዓዲ ይመላለሱ ነይሮም። ገዚኦም ከዓ ማለት በቲ ቁሩብ ስራሕ ናቶም ክንዲ ማለት ሓደ ገዛ ኣብ ጀርመን ወይ ኣብ ኣሜሪካ ዝገዝእ ሃገረ ኢሉ ማለት ኣብ ገዝኡ ኣብ ቦንድ ከዓ ዝኸፈሉ ኣሽሓት ኣለዉ። እዚኦም ኩሎም ባልማማ ናይ ብዝርእዮ ዘለኹ ማለት 90% እዚኦም ማለት ኣባላት ዝነበሩ ብፍላይ ከዓ እቲኦም ኣባላት ናይ ህግደፍ ዝነበሩ ደገፍቲ ናይ ንመንግስቲ ዘይኮነ ሃገሮም ዝፈትዉ ዝመላለሱ ዝነበሩ ኩሎም ሕጂ 90% ማለት ድምፂ ንሶም እኳ እዮም እዚኦም ኣብ ጎደናታት ንርእዮም ዘለና ማለት ኣብ ሆላንድ ይኹን ኣብ ኣሜሪካ ማለት ቀደም ዳውን ዳውን ይብሉ ነይሮም ብቁፅሪ ውሕዳት ነይሮም። ሕጂ ግና ካልእ መፅዩ ፕላን B ፕላን A ዝበሃል ገለመለ እዚ ከዓ እዚኦም ከ ፕላን B A ዝብሉ ዘለዉ እኳ ኣብ ኤርትርያ ተወሊዶም ኣብቲ ስርዓት ኣብቲ ሓይልታት ናይ ኤርትርያ ኣብኡ ተመልመሉ ንኣሽቱ እዮም። መፂኻ ሕጂ ኩሉ ማለት ዳርጋ ምሳኻ ካሊእ ሓሳባት ስለ ዘለዎም ቅዋም ክትግበር ኣለዎ። እዚ ፌስቲቫላት ማለት ንዓና ይውክለናን እዩ። ኤምባሲታት ሰኣ ግቡኡ ማለት ኩሉ ኩሉ ማለት ንዓና ይውክለናን ክብሉ ከለዉ ሰሚዕካ ሕጂ እቲ ጌጋታት እንተሎ ጌጋታትካ ኣሪምካ ማለት ምስኦም ክትረዳዳእ ዳ እምበር ሕጂ ኣነ ናይ ምንፃግ ኣይኮነን ዝብሉ ዘለኹ። እዚኣ ሕጂ ተጋሩ እዮም ዶ ገለ ዶ ገለ መለ ዝበሃል ዘሎ እዚ ኣይዋፃእናን እዩ ማለት። ሕጂ መርመራ ንጀምር እንተኢልኩም ከዓ እዮም ከምኡ ዝብሉ ዘለዉ። ኤርትርያ ሲ 3 4 ሚልዮን ህዝባ ዳሕራይ እቲ ኩሉ ህዝቢ ኤርትርያ ሲ ኣብቲ ከባቢኡ ንሕጂ ማለት ኣብ ሰምሀር ዘሎ ካብ ጫፍ ንጫፍ ማለት ስድራ ሓደ ክኾኑ እዮም። ኣብ ኮኻ ኣብ ሕርጊጎ እንተሎ ሓትነኻ ከዓ ኣብ እምቤረሜ ትህሉ ኣብ ኩላ ማለት ንፋለጥ ኢና። ንእሽተ ዓዲ ስለ ዝኾነት ማለት ሕጂ ኩላ ኣብዚ ሕጂ እንተመፂኻ እዚ ትግራዋይ እዩ፣ እዚ ገለ እዩ፣ እዚ ገለ እዩ ክብል ከሎ ኣነ ማለት ኣብ ገድሊ ስለ ዝተሰለፍኩ ብንእስነተይ ብፍላይ ከዓ ኣብዚ ሰራየን ኣከለ ጉዛይ ዝነበርኩ እሞ ተጋሩ ወይ ከዓ ኢትዮጵያውያን እንተዝኾኑ ሲ እዚ ኩሉ ዕንወት ኣብ ርእሶም ዝወድቕ ዝነበረ ሕጂ ብፍላይ ከዓ እዚአን ክልተ ዞባታት ኣብ ኣከለ ጉዛይን ሰራይን ኣብኡ እንዲና ነርና። እቲ ህዝቢ ማለት ይጭፍጨፍ ነይሩ። ብነፈርቲ ከዓ የደብድብዎም ነይሮም ኢትዮጵያውያን። ሕጂ እዚኦም ክፋል ናይቲ ሕብረተሰብ ከምዚ ዝበሃል ዘሎ እንተዝኾኑ ከምኡ ኣይገበሩ። ሕጂ ማለት መን ኣሎ ኣብዚ ዝሓለፋ 30 ዓመት ኣብቲ ግዜ ገድሊ ማንም ገዛ ሎሚ ክልተ ስዉእ ሰለስተ ስዉኣት ዘይብላ ገዛ የላ። እቲ ዝቐለለ ከዓ ማለት እቲኦም ደቆምን ሒዞም ገሊኦም ሞይቶም ኣብቲ ናይ ዕንወት ክፍጠር ከሎ ንሱዳን ዝኸደ ኣሎ፣ ካብኡ ከዓ ከባቢ ንሳውዲ ኣረቢያ፣ ንቀጠር፣ እዚኦም ኩላ ተሰዲዳ። እዚኣ ኩላ ንምንታይ ተሰዲዶም ማለት ኣብኡ ምቕታልን ምእሳርን ስለ ዝነበረ ማለት እዚኣ ሃገር ከይዶም ወሲዶም። ሕጂ ህድእ ክብል እዩ ድሕሪ ናፅነት ማለት ራህዋ ዓድና ክንምልስ ፈቲኖም ከዓ ኩሎም ንእሽተ ገለ ኣብቲኦም ዝሰርሕዎ ማለት ካብ ኩዌት ብዙሓት ኣለዉ ሕጂ ሽማት ከይጠቐስና ካብ ሳውዲ ኣረቢያ ኢንቨስት ንክገብሩ ናብ ሃገሮም ገለ ብ100,000 ዶ ብሓባር ከዓ ካምፓኒ ንክገብሩ ካብ ሳውዲ ኣረቢያ ዝኸዱ ናይ ኣውቶቡሳት ዶ ተባሂሉ ናይ ንእሽተ ፋብሪካታት ንክገብሩ ቤት መግቢ ንክገብሩ ተመሊሶም ገለ እቲ ሚኒሙም ማለት 50,000 ኣዋህሊልካ እቲ ዘዋህለልዎ ማለት ንዓዲ ምስ ከዱ ድሕሪ 3 4 5 ዓመት ኣብኡ ማለት ገዲፎሞ ከይዶም። ንምንታይ? እቲ ኣቀባብላ ዘይኮነስ ሃገሮም ስለ ዝኾነ እቲ ኣቀባብላ የድልዮምን እዩ። ግና እቲ ሕጊታት ሕጊ ስለ ዘየሎ ማለት እዩ። እዚኣ ሕጂ ቁሩብ ብዙሓት ፀቕጢ ዋዕ ከመይ ከምኡ ትብሉ ገለ ዝብሉ የለን ማለት ሕጊ ክኸውን እንተኮይኑ እቲ ቅዋም ኩሉ ማለት ሕጂ ካብ 1991 ክሳብ 1997 ናይ መሰጋገሪ ተባሂሉ ክሳብ እቲ ሬፈረንደም ዝግበር እቲ ሰብ ዓቕሊ ገይሩ ማለት ይፅበ ነይሩ። ግና እቲ ቅዋም ኩሉ ማለት ኣብ 2 ዓመት ኣብ ኩሉ ዓለም ዘለዉ ኤርትራውያን ማለት ዳርጋ ንክትግበርሲ ዋላ ተቃዋማይ ይኹን ዋላ ጀብሃ ይሃሉ ዋላ ብዝኾነ ይኹን ኩሉ ሰብ ማለት ትፅበዮ ነይሩ። እዚ ቅዋም እንተመፂኡ ሲ ኩልና ማለት ክንረዳዳእ ክንኽእል ኢና። እቲ ሕብረተሰብና ሕጂ ኩሉ ኣብ ዓለም ተዘርጊሑ ዘሎ ፍልልይ ኣብ ስምምዕ ኣብ ፖለቲክ የብሉን። ንሱ ናብርኡ እኳ ክንኽኣል እዩ። ኣብዚ ኣብ ዲያስፖራ እተወለዱ ከመይ ጌርካ ብዛዕባ ታሪክ ናይ ኤርትራ ገሊፅካሲ ብዛዕባ ቋንቋ ኣደ ምሂርካሲ ተዳልዎም ማለት ፅባሕ ንዓዶም ንክምለሱ ዝብል ሕልሚ ነይሩ። 33 ዓመት ብዘይ ቅዋም እዚ ናይ ሳውራዊ ሕጊ ዝበሃል ሸርዕየ ሰውርያ ይበሃል ብዓረብ ብኡ ጌርካ ክትቋፃር ዳሕራይ ከዓ ምስምስ ኩሉ ሻብ ፀገም ኣብ ኢትዮጵያ ኣሎና፣ ፀገም ምስ ወያነ ነይሩና፣ ፀገም ምስ ጅቡቲ ነይሩና፣ ፀገም ከዓ ምስ ሳውዲ ኣረቢያ ምስ ኩሉ ማለት ኣብ ሓደ። ሕጂ እቲ ዓቢ ተስፋ ዝነበረ ህድእ ክብል ያኔ ናይ ብዙሓት ኣለዉ እንታይ ኮይኑ ተቐይሩ ዶ? ኣነ ኣይተቐየርኩም ኩሉ ሻብ ዋላ እቲ ክሳብ 1997 ከታተሎ ነይረ። ብዛዕባኡ ከዓ እቲ 1996 እዚኣ ናይ ድምፂ ኤርትራ ትበሃል ጆርናል ወይ ጋዜጣ መስሪትና ምስ ብፆትና ኣብዚ ዘለዉ እዚ ቴማቲክ ኩሉ ማለት ነልዕሎ ነርና። ወያነ ሰብ መንጎና ኣለዉ። ጌጋታት ኣብ ግዜ ገድሊ ዝተገበረ ረሲዕናሲ ሕጂ ሓድሽ መድረኽ ኢልና ብዛዕባኡ ንፅሕፍ ነርና። ዋላ ሽዑ እኳ ናይ ሽዑ ክሳብ 1997 98 ከዓ እቲ ናይ ወራር ወያነ ምስ ጀመረ ኩሉ ጠጠው ኣቢልናዮ። ማለት እዚ ጠጠው ክትብሎ ከለኻ ንስኻ ምስ ሃገረይ ምስ ህዝበይ ክትብል ከለኻ እዚ ደገፍ ንመንግስቲ ወይ ከዓ ወላ እዚ ናይ ህዝባዊ ግንባር ዝበሃል ዘሎ እዚ ነቲኦም ኣባላት ይምልክቶም ማለት እቲ ኣባል ኣብ ህዝባዊ ግንባር ዝኾነ እዚ ማለት ኣብ ዓለም ዘሎ እኳ እዩ ልሙድ እዩ። ግና ኩሉ ህዝቢ ኤርትርያ ኣባላት ኣብ ህዝባዊ ግንባር ኣይኮነን። ኩሉ ህዝቢ ኤርትርያ ከዓ ኣይመፀን፣ እዚኣ መንግስቲ ኣይመረፃን። ስለዚ ኣብቲ ንቡር ኣብ ሕጋዊ መድረኽ ክንምለስ ኣሎና ዝብል ሕቶታት ሕጂ ኩሉ 90 ካብ ሚእቲ ወይ 99 ካብ ሚእቲ ከምኡ ይብል ኣሎ። ዋላ እቲኦም ሕጂ ኣባላት ኢና ዝብሉ ዘሎ ኢዶምን ኣፎምን ሒዞም ዘለዉ፣ እዚ ከዓ ማለት ፍርቂ እቲ ስድርኡ ዝቕልቦም ዘሎ፣ ዝሕግዞም ዘሎ ማለት ከይሕረሞ፣ ዓዲ ምኻድ ከዓ ከይክልከሉ፣ ወይ ከዓ እቲ ኣበርክቶ ዝገበሩ ገዛውቲ ዝሰርሑ ከይኸዶም ደኣ እምበር ይዛረቡ እዮም ምሳና ስሕቲ። ዋላ ሕጂ ገዛ ኣሎን ኣፍካ ሒዝካ ከም ዘይረኣኻ ከም ዘይሰማዕካ ትኸውን ደኣ እምበር ብልቡሲ ህዝቢ ሕጂ ኣብ ምንታይ እዩ ዝረአ? እዚኦም ሕጂ ተጋሩ ኢና ንብሎም ዘሎና። ኣነ ኩሉ ሻብ ቀደም ኣይከታተሎን ነይረ፣ ግና ሕጂ ብዕቱብ እከታተሎ ስለ ዘለኹ፣ እቲ ካልእ ንሶም ዝዛረብዎ ናይ ስምዒት ይኹን ናይ ገለ መለ ብዙሕ ተሰኪፈ ኣይፈልጥን። እዚ ርእይቶ ከም ርእይቶ ናቶም ኮይኑ ጽቡቕ ይኹን ሕማቕ ይኹን እቲ ዝኣምነሉ እዩ ይዛረብሉ። ንዓይ ዝግድሰኒ ግና መን እዩ እዚኦምሲ መን እዩ ዝከታተሎም ዘሎ? ብቐሊሉ ንስኻ ክትብል እዚኦም ኩሎም ዝከታተልዎም ዘለዉ ማለት ተጋሩ እዮም። እዚ ሕጂ ሳላ ምእንቲ እቲ ብቋንቋ ትግርኛ ዝቐርብ ዘሎ እዚ ቁሩብ ገለ ሰብ ክርድኦ ይኽእል እዩ። ሕራይ ተጋሩ ንበሎ። እሞ እዚኦም ተጋሩ ኩሎም እዚኦም ዌብሳይት ዋላ እዚኣ ናይ ዩቱብ ቻናልስ ዘለዎም ኣብ ትዊተር ኣብ ቲክቶክ ገለ ዝነጥፉ ዘለዉ ተኸታተልቲ ናቶም ልዕሊ 1,200,000 ብዘይገድሽ ሕጂ ወላ ተጋሩ ንበሎም። እሞ እዚኦም ደገፍቲ ናይ መንግስቲ ኢና ዝብሉ ዘለዉ ኣባላት ናይ ህግደፍ ብስታቲስቲክ ሕጂ ብጉግል ኩሉ ዝሕባእ የለን። ኩሉ ዌብሳይታት እዚኦም ናይ ሳሕል ሜድያ ዶ ናይ ገለመለ ዝበሃል ዘሎ እዚታት ኩሉ ብሓባር ደሚርካ ሰለስተ እዚኦም ዋላ 100,000 ኣይበፅሑን እዮም ኩሎም ብሓባር። ሕጂ ማለት 100,000 ምስ 1,200,000 ማለት ገለ ጌጋ ክህሉ ኣለዎ። ወያነ ከዓ ሕጂ ብኤርትራ ተገዲሶም እዚ ከሉ ዝርዝር ዝቐርብ ዘሎ እቲ ፀገማት ኣብ ኤርትራ ዘሎ እቲ ጎንፂ ዘሎ ኩሉ ንሶም ጉዳዮም ገዲፎም ንኤርትራ ክከላኸሉልካ እዚ ዘይሕሰብ እዩ። ወይ ከዓ ብዛዕባ ኤርትራ ክግደሱ ለይትን መዓልትን ማለት መንግስቲ ኤርትራ ብኣ ክግደሱ ወይ ከዓ እቲ ኩነታት ናትና ምዕባለታት ናይ ቅዋም ይተግበር ዶ ኣይተግበርን ክብል ሓደ ትግራዋይ ግዜ የብሉን። ኣቶም ፀገማት ኣለዎም። ኣብቲ ናይ ሕድሕድ ኩናት ዝነበረ 2 ዓመት እቲ ፀገማት ኣብኡ ከዓ ተፈፀመ። ሕጂ ክሳብ ንዕኡ ድሕሪቲ ፕሪቶርያ ዘሎ ክሳብ ኣብ ክትዕ እዮም ዘለዉ። ህላወ ናቶም ከረጋግፁ ሕጂ ብዙሕ ማለት ፃዕርታት የካየዱ ኣለዉ። እዚ ከም ህዝቢ ሕጂ ዋላ ከም ክልል ንበሎ ሃገር ኣይኮነትን ትግራይ። ያኔ ብኦም ክሻቐል ብኦም ማለት ለይትን መዓልትን ተጋሩ ከምዚ ይገብሩ ኣለዉ፣ ከምዚ ይኣትዉ ኣለዉ፣ ከምዚ ይወፁ ኣለዉ። እዚኦም ንሕና ኣነ ርእዮም ኣይፈልጥን። እቲኦም ዝርእዮም ዘለኹ ኩሎም በቲ ኣቀራርባ ናቶም በቲ ቢዮግራፊ ናቶም ታሪክ ናቶም ክገልፁ ከለዉ እዚኦም ንዓይ ኤርትራውያን ሓደ ዙርያ ካብ ዙርያ 5 ጀሚርካ ክሳብ ናይ ዙርያ 30 ኣብቲ ታዕሊም ኣብ ታዕሊም ናይ ሓይልታት ኤርትራ ስለ ዝነበረ ሕጂ ከመይ ጌርካ ንስኻ ቀደም ፈሊጥካ ዶ ከም ትግራዋይ ከም ምዃኑ ንምንታይ ማለት ኣብቲ ናይ ሓይልታት ናይ ኤርትራ ተሳትፎ ከምኡ እንተኮይኑ ንምንታይ እዚኦም ኩሎም ማለት ገሊኦም ኣብ ፖሊስ ነይሮም፣ ገሊኦም ከዓ ኣብቲ ናይ ሓይልታት ነይሮም፣ ገሊኦም ክሳብ መራሒ ናይ ኣብቲ ሓይልታት ኣብቲ ግዜ ወራር ወያነ ነቲ ሓይልታት ይመርሕዎ ነይሮም። ገሊኦም ሰንኪሎም ኣርባዕተ ጥይት ሰለስተ ተወግአሉ። ትግራዋይ ሕጂ ንዓኻ ኢሉ ማለት እዚ ኩሉ መስዋእቲ ወላ እዚ ኩሉ ተጋሩ እንተዝኾኑ ንምንታይ ንኣሕዋቶም ኣብቲ ውግእ ኣትዮም ክንደይ ሽሕ ከዓ ኣብኡ ዝጠፍኡ ኣለዉ ኣብዚ ውግእ ኣብ ክልተ ወገን ካብ ኤርትራውያን ካብ ተጋሩ ከዓ ዘይሕሰብ እዩ። ናይ ፖለቲክ ፍልልያት እንተሎ ንፖለቲክ ጌርካ ክትፈትሖ ባህርያዊ እዩ። እቲ ሓንቲ ክብላ ዝደሊ ኣነ ንሕናሲ ብዛዕባ ሆርን ኦፍ ኣፍሪካ ኒውስ ኤጀንሲ ካብ 1989 ዝተመስረተት ማዕከን ዜና እያ። ኣብዚ ግዜ 2020 እቲ ግዜ ለበዳ ኮሮና ክለዓል ከሎ ኩላ ሰብ ማለት ተወሺባ ስለ ዝነበረት ተወሳኺ ከዓ እዚኣ ሆርን ኦፍ ኣፍሪካ ቲቪ መስሪትና ማለት ኣብ ገዛ ኮፍ ምባል ትንቀሳቐስ ስለ ዘይትኽእል ኣብቲ ንሳተፎ ዝነበርና ከዓ ኮንፈረንስስ ይኹን ወላ ኣብ ኣውስትሪያ ይኹን ኣብ ዩናይትድ ኔሽን ይኹን ኩሉ ጠጠው ስለ ዝበለ ነዚኣ መስሪትና። ሕጂ ኣበጋግሳ ናይዚ ሆርን ኦፍ ኣፍሪካ ፀገማት ነይሩ። እቲኦም ኩሎም ኣብዚ ዝነጥፉ ዝነበሩ 100 ካብ 100 ማለት ደገፍቲ ናይ መንግስቲ ንበሎም ወላ ኣባላት ናይ ህግደፍ ንበሎም። ንምንታይ ከምኡ ጌርና? ሕጂ ክሳብ ሕጂ ማለት ብዙሓት ኣለዉ ተሰኪፎም፣ ዋ እዚኦም ኣይእመኑን እዮም፣ እዚኦም ህግደፍ እዮም ገለ ዝብል ዘሎ። ህግደፍ ዝበሃል የለን። ህግደፍ ሰልፊ እዩ፣ ነናቱ ኣለዎ። ሕጂ ብዙሓት ንሪኦም ኣለና ማለት ማዕከናት ዜና ናቶም፣ ገጠምቲ ኣለዎም፣ ደረፍቲ ኣለዎም፣ ኩሉ እዚ ሕጂ ኣብኡታት ኣይኣተን። ንዓና ዝግድሰና እንታይ ነይሩ? ኩነታት ኣብ ሃገርና እንታይ ይመስል? ኩነታት ኣብ ሱዳን እንታይ ይመስል? ኩነታት ኣብ ኢትዮጵያ እንታይ ይመስል? ኣብ ሶማል ንኩሉ ኣጠቓሊልና እኳ ንሰርሕ ነርና። ሕጂ እዚኦም ከም ናቶም ገይሮም መርዮም። ኤርትራውያን ምሳና ዝነበሩ ትሪኦም ነርኩም። 90 ካብ 100 ወይ 100 ካብ 100 ኩሉ ጉዳይ ብዛዕባ ኤርትራ ተገዲሶም፣ ብዛዕባ ታሪክ ናይ ህዝባዊ ግንባር ዶ ኣብኡ ዝወዓሉ ከዓ ኣብኡ ዝነበሩ ኣብኡ ብንእስነቶም ታሪኮም ማለት እዚኦም ከዓ ኣነ የድንቆ እየ። ምንታይ ኩሉ እዚ ሽግራት ገሊኦም ዓይነ ስውር እዩ፣ ገሊኦ ከዓ ኢዱ ተቆሪፁ፣ ገሊኦ እግሩ ጋና ማለት ነቲ ታሪክ ናቶም ኣይረስዑን። ዋላ ኩሉ ተበዲሎም ክብል ኣይክእልን እየ፣ ግና እቲ ዓዲ ሰላም እንተትፀንሕ እቲ ንዕኦም ዝኸውን ማለት ኣገልግሎት ይኹን ወይ ከዓ ሆስፒታላታት ይኹን ናይ ስንኩላን ገለ ፅቡቅ እንተትፀንሕ ኣብዚ ማይ በፅኡን ኩሎም ኣብ ኣውሮፓ። ሕጂ ገሊኦም ኣብ ኣሜሪካ ኣብ ካናዳ ገለ መለ ዘለዉ እዚኦም ስንኩላን እኳ ኣብቲ ገድሊ ኩሉ ሙሉእ ዕድሚኦም ኣብ ገድሊ ዘሕለፍዎ እኳ ግና ክሳብ ሕጂ ታሪኮም ኣይረስዑን። ብፆቶም ዓዲሞም ኣብዚ ምሳና ዝዋስኡ ዝነበሩ በዓል ጀማል ነቕፋ ዶ በዓል ኢያስ ኣማረ ዶ ካልኦት ኩሎም ንዕኦም ዓዲምና። ካልእ ከዓ ተወሳኺ ኣብቲ ከባቢና ከዓ ኣብ ክልል ናይ ሶማል ይኹን ሶማልያ ንሕና ምስ ሶማል ንገብሮ ዝነበርና ምስ ሱዳናውያን ብቋንቋ ዓረብ ነካየዱ ዝነበርና ተወሳኺ ከዓ ኩሎም ብቋንቋ ኣደ ዝካየድ ዝነበረ መደባት ሕጂ ናይ ዋሃሾን ዶ እቲ ብዛዕባ ኤርትራ ንገብሮ ዝነበርና እኮ ምዕባለታት ንመፃኢ እንታይ ይመስል ዝብል ተስፋ ንክህብ ነቲ ህዝብና ነቕርቦ ነርና። እዚ ማለት ጌጋ ኣይኮነን። ኣብ ምንታይ ኢና ሕጂ እንታይ ኮይኖም እዚኦም ኣበይ ከይዶም ብፆትኩም ዲ በይንኻ ተሪፍካ ገለ ዝብል ብዙሕ ዘረባት ነይሩ። ኣነ ሕጂ ኣብኡታት ብዝርዝር ኣይኣተን። እዚኦም ክሳብ ሕጂ ምሳና ዝሰርሑ ወይ ምስ ሆርን ኦፍ ኣፍሪካ ሳለኦም ከዓ ማዕቢላ ኣብ ዓብዪ ደረጃ ዘብፅሕዋ ንሶም እዮም። እዚኦም ሕጂ ብፅልኢ ወይ ብባእሲ ወይ ገለመለ ግና ብሓሳብ እቲ መድረክ እዚ ንኩሉ ክፉት ክኸውን ኣለዎ ምስ በልና ገለ ኣለዎ ማለት ቁሩብ ማለት ደስ ኣይበሎምን ክብል ድሓን በዚኣ ገና። ብካሊእ ወገን ከዓ ፀቕጢ ነይሩ። ፕሮግራም ክትቅርብ ከለኻ ወይ ገንዘባዊ ውፈያ ዝገበሩ ሰብ ንፅባሒቱ ከዓ ኣብቲ ኤምባሲታት ይፅውዑ። ንምንታይ ናትና ኣሎ ድዩ? ናትና ክንምዕብል ኣሎና። ሴሚናራት ብዩቱብ ዝካየድ ዝነበረ 100 ሰብ ዓዲምካ ካብ ጫፍ ንጫፍ ኣብ ኩሉ ዓለም እዚኣ ሆርናሲ ካብ ቁፅፅርና ወፂኣ ስለ ዘላ ናትና ኣብ ዩቱብ ዶ ኣብ ትዊተር ዶ ክንሕይል ኣለና ዝብሉ ክሳብ ሕጂ ኣይሓየሉን። ግን እቲ ሕጂ እቲ ሓያል ዝነበረ ንዕኡ ምሳኻ ስለ ዘይኮነ ንስኻ ትደልዮ ስለ መደባት ስለ ዘየቕረበ ንሕና ብጉዳይ ናይ ህዝቢ ዝምልክት ኣነባብሮ ናቱ ካብ ግዳም ዝመፅእ ፅልኢ ንዕኡ ክንከታተል ክሳብ ሕጂ ኣየቋረፅናን። ግና ኣነ ሕጂ ወይ ምሳይ ዘለዉ ብፆተይ ገለመለ ንሕና ኣፈኛ ኮንካ ፅቡቅ ኣሎ፣ ናብራ ናትና ፅቡቅ ኣሎ። ሓደ ሰብ ይብለካ ኤሌክትሪክ የለን፣ ኤሌክትሪክ ኣየድልየናን እዩ፣ ማይ ኣየድልየናን እዩ፣ ንሕና ሲ ሸጥ መዓንጣኻ ሸጥ እምቢልካ ዝብል እዚ ንሶም ክብልዎ ንዖም የዋፅኦም እንተኮይኑ ፅቡቅ እዩ። ንዓና ግና ኣብ ዜና ከምኡ ዝበሃል የለን። ብሓፂሩ ከዓ ቀንዲ ሕጂ ውሑዳት ተሪፎም ዝነበሩ ምሳና ዝሰርሑ ካብዚኦም ብፆትና ማለት ናይ መንእሰይ ነይሩ፣ ናይ ዓበይቲ ገዳይም ተጋደልቲ ምሳና ዝነበሩ ኩሎም ሕጂ ስሒቦም። ንምንታይ? እዚኦም ዓዲ ዝመላለሱ እዮም። እዚኣ ብዛዕባ ቅዋም ክለዓል የብሉን፣ ግዜኡ ኣይኮነን። ድሕሪ 33 ዓመት ግዜኡ ኣይኮነን እናተባህለ ቀደም ስቕ ኢልካ ትሓልፎ ነጥቢ። ኣብ መጨረሽታ ግና ኣነ ቀደም ኩሉ እቲ ዝቐርብ ዝነበረ ጽቡቕ ኣሎና፣ ሓይልና፣ ዓለም ከዓ ሕጂ ኩላ ኣሜሪካ ተሰዒራ፣ ምስ ራሻ ኣሎና፣ ምስ ገለመለ ዝብል ዝነበረ፣ እዚ ኩሉ ማለት ስቕ ኢልካ ማለት ትሓልፎ፣ እዚ ከም ርእይቶ ናቶም ጌርካ፣ ግና ኣብ መጨረሽታ እቲኦም ሕጂ 6000 ኪሎ ሜትር ከባና ዝርሕቁ ኣብ ኣስመራ ዘለዉ ነዚኣ ሆርን ኦፍ ኣፍሪካ መደባት ሰሪዖም፣ ንሶም ሕጂ እንታይ መስሎም ነይሩ? ንሕና ክንድቅስ ኢና፣ ከም ድላዮም ክዕንድሩላ፣ ከምዚ ሕጂ ናይ ገጠምቲ ገለመለ ትርእይዎ ዘለኹም፣ ወላ ንሶም ናባና ክቐርቡ መፅኡ። እዚኣሲ ቀዳማይ ነገር፣ እዚኣ ሆርን ኦፍ ኣፍሪካ ሕጂ ብተወፋይነት ትሰርሕ ዘላ ኣይዋፃእናን እዩ። ከም ኮሜርሻል ሰናቲም ካብ ዩቱብ ኣኪብካ ንባዕሉ እዩ። ነቲኦም ገጠምቲ ክትኸፍሎም፣ ነቲኦም ኣብ ኣስመራ ዘለዉ ማለት ንዖም፣ ክንድዚ ኣይኮነን ግና ጠለባት። ሓንቲ ንሳ ኣላ። ንሕና ክንሕግዞም ብፈተና ነርና። ሓደ ጋዜጠኛ ኣብ ዓዲ ዘሎ ኣነባብርኡ ንፈልጦ ኢና፣ ንባዕለይ ብፍላይ ከዓ ኣነ መላለስ ስለ ዝነበርኩ ፈልጦ እየ፣ ንዖም ምሓገዝናዮም ነርና፣ ፀገም የለን። ግና እቲኣ ሓንቲ ኣነ ዘይተቐበልኩዋ ወይ ከዓ እቲኦም ብፆተይ ምሳይ ዘለዉ ዘይተቐበልዋ ሓድሽ መደባት ሕጂ ካብ 2018 ሰላም ኣብ መንጎ ኤርትርያን ኢትዮጵያን ክኸውን ከሎ፣ ንሕና ብኩሉ ዓቕምና ማለት ሽዑ ቅድሚ ለበዳ ኮሮና 2018 ዓብዪ ኮንፈረንስ ናይ ሰላም፣ ኩሎም እቲኦም ኤውሮፓውያን ኤርትርያ ይፍትዉ ይፅልኡ ኩሎም ተኣኪቦም ኣብኡ ኣንዲቖሞ። ናይ ኣዎርድ ማለት ናይ ክብሪ ንፕረሲደንት ሃገር ኤርትርያን ፕራይም ሚኒስተር ናይ ኢትዮጵያ ከዓ ኩሎም ዝፈረሙላ ዓበይቲ ሚኒስተራት፣ ኣምባሳደራት ዝነበሩ፣ ብፍላይ ከዓ እዚኦም ኣምባሳደር ናይ ጅቡቲ፣ ናይ ሱዳን ኩላ ተሓጊሳ ኣብኡ ከዓ ተሳቲፎም ስለ ዝነበሩ፣ እዚ ሰላም ኣብ መንጎ ኤርትርያ ኩላ ህድእ ዘብላ ቀርኒ ኣፍሪቃ ስለ ዝኾነ፣ ንመጻኢ ከዓ ኣብ ስራሕና ክንምለስ፣ ኣብ ምህናጽ ናይ ሃገርና ኩሉ ጥዋዕዋዕ ኢሉ ብሰንኪ ማለት ባእስን ሕድሕድ ኩናት ገለመለ ዝብል ኣብኡ መጺና ተሓጒስና። ኣነ ዕቃቤታት ነይሩኒ፣ ግን ዓው ኢለ ኣይተዛረብኩ። ካብቲኣ ጁላይ 2016 ዕለት 9 መስለኒ ዝተፈራረሙሉ፣ ማለት ሶማል ከዓ ዳሕራይ ኣርኪቦም ምስኦም ስሉስ ክዳን ይበሃል፣ ወላ ስሉስ፣ ኣብኡ ዝኾነ ዓቢ ማለት ተስፋ ነይሩ። እዚ ኩሉ ሕጂ እዚ ንርእዮ ዘለና ወይ እዚ ናይ ሕድሕድ ኩናት ከዓ ኣብ መንጎ ኢትዮጵያን ዝተፈለጠ ንሱ ኸላስ ኣብቂዑ ተወዲኡ ኣብ ንቡር ማለት ህይወት ክንምለስ ኢና እናበልና ተስፋ ጌርና ነርና። ያኔ እቲ ኣብ መንጎ ኢትዮጵያን ኤርትራያን ተኸታተልናዮ ሕጂ ኣብ ገለ ዓመትን ፈርቃን ገይሩ ኣሎ። ኣብቲ ውዑል ናይ ሰላም ኣብ መንጎ ኤርትራን ኢትዮጵያን ገለ ትሽዓተ ሓሙሽተ ነጥብታት ተኣዊጁ፣ ብድሕሪኡ ግና ብዙሕ ነጥብታት ነይሩ፣ ግና ኣይተኣወጀን። እዚ ስቕ ኢልካ ብሕቡእ ማለት ኣብቲኦም ሓለፍቲ ኣብ መንጎኦም ተስምምዕ እንታይ ከም ምዃኑ ኣነ ከዓ ክሳብ ሎሚ ኣልዒለ ክዛረብ ኣይኽእልን እየ፣ ኣይነበረን። እቲ ጉዳይ ናይ ዓሰብ ተለዒሉ፣ ኣብይ ኣሕመድ ከዓ ዓው ኢሉ ተዛሪቡ፣ ንሕናሲ መሰል ኣሎና ኣብዚ ናይ ቀይሕ ባሕሪ ክንርከብ፣ ብፍላይ ከዓ እቲ ዓሰብ ፀሚትዋ ነይሩ። ዓሰብ ንካፈለል ገለ፣ ኣነ ኣምሓርኛ ኣይኽእልን እየ፣ ግን እቲ ዓሰብ ሕጂ ኣዊጁ ከዓ ኣብቲ ሓደ ኣኸባታት ፕሬሲደንት ምስኡ ከሎ ናይ ኤርትራ ውፅኢት ናይዚ ስምምዕ ናትና ዓሰብ ክንማቐላ ኢና ኢሉ። ብዓቢኡ ከዓ ማለት ጋራንቲ ረኺቡ ነይሩ፣ ክትመርሓና ኢኻ ገለ መለ ምስ ሰምዐ ሰኺሩ እቲ ሰብኣይ። ሕጂ ከምኡ ንምንታይ ኢሎም? እንታይ እቲ ባክግራውንድ ናይዚ ዘረባታት? ንዕኦም ይምልክቶም፣ ንዓይ ብዙሕ ማለት ኣይተሰከፍናሎም። ግና ሕጂ ሓንቲ ኣነ ኣይቕበላን ኣይቅበላን ከዓ። ሓደ መፂኡ ንዓይ ብዘይግድሽ ሽማት እቲኦም ሕጂ ንዓይ ምሳና ዝሰርሑ ዝነበሩ መፂኦም ኣብ ኣስመራ ይመላለሱ ስለ ዝኾኑ፣ እቲ ፕሮግራም ሕጂ ሆርን ኦፍ ኣፍሪካ ሲ ንመፃኢ ሲ ፖለቲክ ናታ ከምዚ ክኸውን ኣለዎ ዝብል ኣየ። እታ ሓንቲ እንታይ እያ? ኣብይ ኣሕመድ ሲ ኣብ መርሕነት ኣይክቕፅልን እዩ። ኦሮሞ እዚኦም እንተሽሙ ፋኖ ተለዒሎም ኣለዉ። ብካልእ ወገን ከዓ ማለት እዚኦም ናይ ትግራይ ክሳብ ሕጂ ቅሳነት ኣይረኸቡን ኣለዉ። ካልእ ኣለዉ ከዓ ናይ ክልል ዓፈር ኣሎ፣ ክልል ሶማል ኣሎ። እዚኦም ዓመታት ዝፅበዩ ዝነበሩ ቁሩብ ኣነባብሮ ናቶም ክመሓየሽ እቲ መብፅዓ ዝኣተወ ኣብይ ኣሕመድ ከተግብሮ ኣይከኣለን። ተገሊልና ዝብሉ ከዓ ብዙሓት ኣለዉ ኣሕዛብ ኣብ ኢትዮጵያ። ሕጂ ካባና ዝተጠለበ እንታይ እቲ መልእኽቲ? ኣነ ሕጂ ከምዚ ኣከለ ከምዚ ኢሉ ገለ ዘይኮነስ ሆርናሲ ሪፎርም ክትገብር ኣለዋ። ሕጂ ንሕና ወይ ከዓ ኣግሂድካ ክትብሎ እንተኾንካ ማለት ኣንፃር ኣብይ ኣሕመድ ክንሰርሕ ኣለና ዝብል መልእኽቲ ሒዞም መፂኦም። ኣነ ከምኡ ዝበለኒ ሕጂ ማለት ብኡ ብሌም ክገብሮ ወይ ከዓ ማለት ክፀርፎ ዘይኮነስ ተኣኽብሮ እዚኦም ኩሎም ምሳና ዝነበሩ ተኣኽብሮ ኣብ ቦትኡ እናሃለወ ግና ሓንቲ ዝበልኳ ኣነ ቀደም ሰብ ሰላም ክግበር ከሎ ደለይቲ ሰላም ስለ ዝኾንና ፒስ ኤንድ ዴቨሎፕመንት ዝብል እቲ ናትና ጭርሖ ቀጥያ ትምስረተላ ቅድሚ 30 ዓመት እዚ ጭርሖ ስለ ዝለዓልና ንሕና ንሰላም ብዘይ ግድሽ ጌጋታት ዝነበረ ጉድለታት ዝነበረ ኩሉ ማለት ወጊንካሲ ምስኡ ንጓዓዝ ነርና። ሆርን ኦፍ ኣፍሪካ 100 ካብ 100 ከዓ እቲ ካብ ኤርትርያ ዝመፅእ ይኹን ካብ ኢትዮጵያ ዝመፅእ ብዘይ ዕቃቤታት ኩሉ ነሕልፎ ነርና ምእንቲ ሰላም። ምእንቲ መጎጎ እንጨዋ ትሕለፍ ዘይኮነስ ምእንቲ ሰላም። ኣነ ሕጂ ብሰላም ማለት ኢለዮ እዚ ኣብ ሆርና ክትገብሮ ኣይትኽእልን ኢኻ። ካልእ ቦታ ካልእ ዩቱብ ቻናል ዝቐለለ ነገር ሎሚ ዩቱብ ቻናል ክትምስርት ትኽእል ኢኻ፣ ምስ ካልኦት ክትሰርሕ ኣብዚ ኣይቀርብን። ድሕሪኡ ከዓ ወረቐት ፅሒፈሉ ይቐንየልና። ንስኻ ምሳና ንስኻ ኤርትራዊ ኣይኮነን ካልእ ምሳና ዝነበሩ ዳሕራይ ከዓ ንሕና እቲ ቦርድ ዝነበረ ኩሎም እቲኦም ብፆት ምሳና ዝሰርሑ ዝነበሩ ኣመስጊናዮም ቀኒልና ኢና ከዓ ብሰላም ንሶም ከዓ ክንገድፎ ኢና ይበሉን ስቕ ኢልካ በብሓደ ስሒቦም ዳርጋ 4 ወርሒ ሆርና ማለት መደባታ ተዳኺሙ ክብል ይኽእል እየ። እንታይ ኣነ ኣይተዳለኹን ነይረ ንዕኡ። ወሕጂ ኣብ ሓድሽ ቦርድ ክንደሊ ጀሚርና። እዚኦም ከዓ እቲ ጌጋ ቀደም ዝገበርኩ ኣከለ ኣባል ቦርድ እዩ፣ ኣከለ ከዓ ክንድዚ ተወፍዩ ገለ ንብል ዝነበርና እቲ ምንጭታት ሕጂ እቲ ስርሖም እዚ ኣብ ደገ ዘለዉ እዚኦም ንሕና ደገፍቲ መንግስቲ ገለ ዝብሉ ስርሖም ለይትን መዓልትን መን ከፊሉ መን ከምዚ ኢሉ ኩላ ማለት ካብኦም ካብ ቁፅፅር ናቶም ውፅእ እንተኮይኑ ማለት እዚ ኣይገድፍዎን እዩ። ክንደይ ኣለዉ ከዓ ኣብቲ ኤምባሲታት ፀዊዖም ግደፉ ሆርናሲ ድሕሪ ሕጂ ማለት መርገፂኦም ቀይሮም ናይ ስምዒት ዘረባታት ይዛረቡ ኣለዉ። ቅዋም ዶ ገለመለ ይብሉ ኣለዉ። ኣብዚኣ ኣይትቕረብዎ፣ እቲ ሳብስክራይብ ከዓ ሰሓብዎ፣ ገንዘባዊ ውፈያ ኣይትግበሩ፣ ላይክ ኣይትግበሩ። ኣነ ሕጂ እንታይ መሲሉኒ ሽዑ 15,000 ንሕና ሲ ላይክ ግበሩ ወይ ከዓ ገለመለ ኢልና ኣይንፈልጥ። እዚ ናይ ፖለቲካ ማዕከን ዜና ስለ ዝኾነ ኣብዚታት ኣይንወርድን። ኮመርሻል ከዓ ኣይኮነ። ንዓይ ዝኽፍለኒ ሰብ የለን። ዋላ ነቲኦም ምሳና ዘለዉ ክሳብ ሕጂ ከዓ ዝኸፍሎም ሰብ የለን። ኣሚንካ እትገብሮ ካልእ ስራሕ ንሕና ሰሪሕና ምሉእ ህይወተይ ኣነ ዝሰርሕ ነይረ። ሕጂ ናይ ዩቱብ ሰናቲም ክእክብ ኣብዚ ዕድመ እዚ ኣይዋፀኒ እዩ። ስለዚ እቲ ቀንዲ እዚኣ ሓንቲ ነይራ። እቲኦም ሓደ ክልተ ተሪፎም ዝነበሩ ከዓ ቁሩብ ዝገብሩ ነይሩ። ሕጂ እንታይ መፂና ኣብቲ ዑደት ፕሬሲደንት ኣብ ራሽያ ከይዱ ኣሎ፣ ተዓዊትና ኢና፣ ሕጂ ድሕሪ ሕጂ ዝትንክፈና የለን፣ ኣሜሪካ ተስዒራ ገለመለ ሰብ ክንዕድም ኢና ኣይቐርብን እዩ ኣብዚታት። መንግስቲ ኤርትራ ሚኒስትሪ ዜና ኣላ፣ ሚኒስተር ኣሎ፣ ካልኦት ኣሎ፣ ለይትን መዓልትን ስራሕ፣ ካልእ ስራሕ የብሎምን። ከይዱ ተመሊሱ ገለ ዝብሎ ስርሖም ስለ ዝኾነ ኢለ ሕጂ ኣብኡ ኣቲና ንሕና ስርሖም ክንምንጥል ወይ ከዓ ናቶም ስራሕ ክንሰርሕ ኣይኮንና፣ ናትና ኣሎ። ኣነ ከዓ ኣይኣምነሉን እየ እዚ። ሓደ ምሕዝነት ክትገብር ትኽእል ኢኻ፣ ግን እዚ ወግዓዊ ኣይኮነን ንዓይ። ካብ ህዝቢ ዘይተመረፀ መንግስቲ ማለት ወላ 1000 ስምምዕ ይግበር፣ ግና እቲ ሪቫይዝ ክግበር ዳሕራይ ማለት ምቕያር ምስ መፀ እዚ ኩሉ ማለት ባዶ ኮይኑ ክተርፍ እዩ። ርኢናዮ ከዓ ሕጂ ኣብ ኣፍሪቃ። ኣነ ዕልዋ ክግበር ኣብ ሃገርና ኣይምንን እየ። ግና እቲኦም ዕልዋ ዝገበሩ ኣብ ኣፍሪቃ ክንደይ 48 ዓመት ሂቦሞ ንፈረንሳ ውፃእ ተባሂሉ። ካልኦት ከዓ እዚኦም ካሊእ መርገፂ ዘለዎም ምስ ኣሜሪካ ተባኢሶም ካሊእ ምስ ራሽያ ከይዶም። ኩሉ ሕጂ ገለ 30 40 ዓመት ኣፍሪካ ከም ግዝኣት ናይዚኦም ሃገራት ዝነበረ ኩሉ ውፁ ተባሂሉ። እዚ ኩሉ ስምምዕ ዝግበር ዘሎ ተፈራሪምካ ገለ መለ ፅባሕ ገለ ለውጢ እንተመፂኡ ቅዋም እንተመፂኡ እዚኦም ኩሎም ማለት ባዶ ክኸዱ እዮም። ቻይና ትኹን ዋላ ራሽያ ትኹን ዋላ ጀርመን ትኹን ገለ መለ ብዘይ ሕጋዊ መንግስቲ ማለት ቅዋም ዘይብሉ መንግስቲ ምስኡ ስምምዕ ዝገብር ሰብ እዚ ኣይክሰርሕን። እዚኣ ሓንቲ እያ። ስለዚ እዚ ኩሉ ጠጠው ኣቢልናዮ ንሕና ሓንቲ ክንገብራ ንኽእል ከምዚ ሕጂ ከም ብቋንቋ ትግርኛ ዘቕርቦ ዘለኹ መደባት ገለ መለ እዚኣ ሃገር ልእላውነት ሃገር ክትትንከፍ ኣይንደልን ኢና። እዚ ግና ከምኡ ክብል ከለኹ ነዚኣ ሃገር ክከላኸል ኣባል ናይ ህግደፍ ክኸውን ኣገዳሲ ኣድላይ ኣይኮነን። ወይ ደጋፊ ናይ መንግስቲ ክትኸውን ከማን ኣድላይ ኣይኮነን። እዚኣ ሃገር እያ። ሕጂ ፈሊና ክንሪኦ እንተኾንና እቲ ጉዳይ መንግስቲ ኤርትራ ናታ ደገፍቲ ኣለዋ፣ ይብዝሑ ይውሕዱ፣ እዚ ማለት ንዕኦም ይምልክቶም እዩ። ኣነ ደጋፊ ናይ መንግስቲ ኣይኮንኩን፣ ኣባል ናይ ህግደፍ ኣይኮንኩን፣ ኣይክኸውንን እየ። እታ መዓልቲ ኣብ ህወት እንተሎና ማለት ብዕድመ ደፊእና ስለ ዝኾንና ሕጂ እቲኣ ቅዋም ክመፅእ ከሎ ኣብኡ ሰፊሩ ስለ ዝነበረ እቲ ቅዋም ማለት ማልቲ ፓርቲ ክትኸውን ሃገር ሽዑ ትመርፅ ንስኻ ምስ መን ትኸውን። ክሳብ ኣብኡ ንበፅሕ ግና ንኩሎም እዚኦም ካልኦት ዋላ ተቃወምቲ ኢና ዝብሉ ዘለዉ ሰልፊታት ኢና ዝብሉ ብዘይ ግድሽ ኤርትራውያን ስለ ዝኾኑ ኣብዚ ክንዕድሞም ኢና። ሓደ ሰብ ክዕድም ከለኹ ኣነ ንዕኡ ደጊፈ ማለት ኣይኮነን። እቲ ንብሎ ዘሎና ተሓሪሙ ስለ ዘሎ ኣብ ሃገርና፣ ስለዚ ማለት ርእይቶን ካልእ ርእይቶን ምስማዕ። እዚ እኳ እቲ ሕጂ እዚኦም ብርጌድ ንሓመዱ ይኹኑ ዋላ እቲኦም ካልኦት ናይ ዝተፈላለየ ሽማት ሒዞም ዘሎ ዋላ እቲኦም ናይ ቀደም ዝነበሩ ከዓ ኩሎም ክንዕድሞም ኢና በብሓደ። ዳሕራይ እቲ ንሕና ኣይኮንናን ማለት ንኹንኖም ወይ ከዓ ፅቡቕ ኣለኻ ሕማቕ ኣለኻ እቲ ሰማዒ ዳሕራይ ከምዚ ሕጂ ምስ ሱዳናውያን ንገብሮ ዘለና ኣዳዕመ ሰሪዕ እዚ ቅልጡፍ ሓይሊ ናይ ጃስቲስ ዝበሃሉ ሓረከተ ልዓድል ወልመሳዋት ይበሃል ብዓረብ በዓል ዶክተር ዓሊ ልሓጅ ኣምፂና ኣለና። ናይ ደቡብ ናይ ምብራቕ ሱዳን ከዓ ዓብድራሕማን ሸንገብ ዝበሃል እዚኦም ፍርቆም ማለት ኣብ ኤርትራ ፍርቆም ኣብ ሱዳን ዘለዉ ኣሕዛብ ናይ ኩሎም ኣሕመድ ትኩድ ማእለያ ዘይብሉ ብቋንቋ ዓረብ ነካየዶ ዘለና ሕጂ ከዓ ዝበዝሐ መደባት ክንወስድ ሓንቲ ንሳ ኣላ። ካልእ ከዓ እቲ ተሸፊኑ ዝነበረ ቀደም ስምዒት ከይፈጥር ኣብ ውግእ ኣሎና ዶብና ኸና ኣይተረጋገፀን ገለመለ ዝብል ዝነበረ ኣወንዚፍናዮ ዝነበርና ከዓ ሕጂ ክንደግሞ ኢና። ኣነ ዘይኮንኩ እቲኦም ማለት ኣብኡ ዝወዓሉ ከምዚ ሕጂ ናይ ስርሒት ናይ ፈንቀል እዚ ብፃይ ኣቡበከር ሳይቕ ሓደ ካብቲኦም ሓለፍቲ ናይ ሃማማተ ዝነበረ ኣብ ሲርያ ተማሂሩ ሕጊ ተማሂሩ ጠቕሊሉ ከዓ ንዓዲ ተመሊሱ 17 ዓመት እሱ ከዓ ካብ ንእስነቱ ህዝባዊ ሓይልታት ኣብቲ ቤት ትምህርቲ ናቶም ተማሂሩ ኣብኡ ከዓ ኣባል ናይ ማሕበር ተማሃሮ ካብ ንእስነቱ ጭው ዝበለ ኣባል ህዝባዊ ግንባር እዩ። ክሳብ ሕጂ ከዓ ኣይከሓድን። ኣነ ኣባል እየ ግና ብዙሕ ነገራት ኣሎ ክዕረ ዘለዎ ተቃዋማይ ከዓ ኮንኩ ንዕኡ ክዕርየ ሕጂ ዝዋሳእ ኣለኹ ንዓ መርሓባ ኢልና ኣምፂናዮ ኣለዉ። ሕጂ ከዓ ገለ ደው ኢሎም ዋ እዚ ኣምፂኻዮ ዘለኻ ናይ ህግደፍ እዩ፣ ንስኻ ከዓ ናይ ህግደፍ እዩ፣ ብታሕቲ ታሕቲ ምስ ህግደፍ፣ እዚ ታሕቲ ታሕቲ ዝበሃል የለን። ኣጊድና እኳ ንዛረበሎም። ካብኡ ንላዕሊ እንታይ ክንገብር? ኣነ ሕጂ መፅየ ነዚኦም ተቃወምቲ ኢና ዝብሉ ዘለዉ ወይ ከዓ ምስ ኢድን ጓንትን ኮይዶም ምስ ወያነ ዝሰርሑ ዝነበሩ መፅየ ይቕረታ ክሓተት፣ እዚ ሕልሚ እዩ። ከምኡ ክሓልሙ ይኽእሉ እዮም። ኣነ ብንእስነትና ንሕና ምስዚኣ ሃገር ጠጠው ኢልና ኣብ ሜዳ ከዓ ተሰሊፍና ኩሉ እቲ መከራታት ዝረኣናዮ ሕጂ ብዛዕባኡ ክንዛረብ ከዓ ግዜኡ ኣይኮነን። ማለት ስለ ንስኻ ካልእ ሓሳብ ሒዝካ ክግልፉኻ ወይ ከዓ ክግልሉኻ፣ እዚ ናቶም ጉዳይ። ሕጂ ኤርትርያ ንእሽቶ ሃገር እያ፣ ንኩለና ትኣኽለና እያ። ስለዚ ሓደ ኣነ ኤርትራዊ ንስኻ ጓና ኢኻ ዝብል እንተሎ፣ እዚ ነፍሱ ማለት ይኹንና ኣሎ። ከምኡ ዝበሃል የለን። እዚኣ ሃገር እዚኣ ንእሽቶ ሃገር እያ። ካብ ጫፍ ንጫፍ ከዓ ኩሉ ንኣዝማድና ሕጂ ዝርጋሐ ኣብ ውሽጢ ኤርትራ ዘለዎም ካብ ነቕፋ ሒዝካ ከረን ሒዝካ ኩሉ ማለት ዋላ ኣብቲ ናይ ዞባታት ኣብ ኤርትራ ተዘርጊሑ ዘሎ ኣብኡታት ሓንቲ ስድራ ኣብ ኩሉ ትረኽባ እያ። እዚ ሸጣራ ሕጂ መፂኦም ዘሎ ካበይ መፂኦም ኣነ ኣይፈልጥን። እዚኣ ናትና እያ፣ ንዓና ምሳና ዘይኮነ ከባና ይፈለ ገለመለ ዝብሉ ዘሎ እዚኦም ማለት ሕራይ ሕጂ ደሓን 33 ዓመት ቅድሚኦም ከዓ እዚኦም ናይ ሱዳን በዓል ዑመር ኣልበሺር፣ ቅድሚኦም በዓል ኣልኑሜሪ፣ ኩሉ እዚ ልዕውላታት ኣብ ሱዳን ዝገብር ዘሎ ኣበይ ኣለዎ ሎም? የለውን። ኢትዮጵያ ከዓ ኣበይ ኣሎ? ሃይለ ስላሴ ከምኡ ከም ድሕሪ እቲ ጭርሖታት ብንእስነትና ንመሃሮ ዝነበርና ድሕሪ ዝክኤር ኣባጅጎ ሃይለ ስላሴ እዩ ይስራዕ ነይሩ። ዳሕራይ ትመፅእ እቲኣ ህዝብን ሃገርን ድሕሪኡ ይስራዕ ነይሩ። እዚ ኣብ ስካውት ብንእስነትና ሕጂ ክነኣቱ ከለና እቲኣ ማሕላ ትበሃል ነይራ። ኣነ ንዝበለፀ ክገብር መባፅዕ ኣለኹ ንእግዚኣብሄረይ ንንጉሰይ ንሃገረይ ድሕራይ ትመፅእ። ከምኣ ነይራ እቲኣ መብፅዓ። ትመባፃዕ ማለት ንስኻ ምስ ንእግዚኣብሄረይ ንንጉሰይ ትብል። መብፅዓ ማለት ማሕላ እኳ እዩ። ንዕኡ ክተገልግል ማለት ካልእ የለን። ሕጂ ከምኣ እንተኮይና ከምኡ ዝብሉ ከዓ ብዙሓት ኣለዉ። ሕጂ ተዋፅኦም እንተኮይኑ ከዓ ማለት ካብ ታሪክ ክመሃሩ እንተዘይደልዩ ንዕኦም ይምልክቶም። ኣነ ዝብላ ዘለኹ ማለት ንዘለኣለም መንግስቲ ወይ ከዓ ስልጣን ወይ ሰልፊ ኣብዚ ከዓ ብዙሕ ነብረሉ ዘለና ሃገራት ዋላ ዲሞክራሲያዊ ገለ ይበሉ ክንደይ ኣለዉ ፖለቲከኛታት ነይሮም ከም ንዘለኣለም ክነብሩ ይመስሎም ነይሩ። 4 ዓመት፣ 6 ዓመት፣ ገሊኦም ከዓ 16 ዓመት ኣብ ስርዓት ነይሮም። ዳሕራይ ግና ይኣኽለካ ተባሂሉ ይኸይዱ። ንምንታይ? እቲ ቅዋም ስለ ዘሎ ኣብዚ ዓዲ። እቲ ቅዋም ኣብኣ ይሰፍር። ሓደ ፕረሲደንት ሕጂ ንዘለኣለም ዝበሃል ማለት ኣባል ፓርላማ ወይ ከዓ ፕረሲደንት የለን ኣብዚ ዓለም። ኣትሊስት ማለት ሕጂ ኣብዚ ንነብረሉ ዘለና ዋላ ግፍዕታት ይግበር፣ ጌጋታት ይግበር፣ ክንደይ ማለት እዚኦም ፕረሲደንት ኣብ ኣሜሪካ ዘለዉ ኣብ ውግእ፣ ኣብ ዕንወት፣ ኣብ ገለ ኣትዮማ ዘለዉ ግና እቲ ግዜኡ ውሱን እዩ። ኣበይ ኣለዉ ሕጂ በዓል ቅድሚኡ ዝነበረ በዓል ኦባማ ዶ፣ በዓል ሬገን ዶ፣ በዓል ኩላ እዚኣ ሽማት ዝነበረት ዋላ ሕጂ ሰብ ዝዝክሮም ሰብ የለን ኣብ ኣሜሪካ። እንታይ እቲ ቅዋም እንተዘይህሉ ማለት ንዘለኣለም ሓንቲ ኣብኣ ጠጠው ምበሉ ነይሩ። ሕጂ ሎሚ እዚኣ መደብ መእተዊ ናታ ይገርመና ኣሎ። ናይ ኣብራር ዑስማን ደርፊ ኣቕሪበ ነይረ። ኣነ ከዓ ሓደ ካብቲኦም ዝገርመና ኣሎ ዝብል ሰብ እዩ። እዚ ኩሉ ዋጋ ዝተኸፈለ ልዕሊ 100,000 ስውኣት፣ 1 ሚልዮንን ፈርቃን ወይ 2 ሚልዮን ተመዛቢሎም ዘለዉ፣ ስንኩላና ከዓ ኣብኡ ዘለዉ፣ ስድራ ስውኣት ብኣሽሓት ኣብኡ ዘለዉ፣ እዚ ኩሉ ረሲዕካሲ ጥራይ ንስኻ ማለት ሃለውለው። እዚ ሕጂ ከዓ ኣብ ደገ ዝፍጠር ዘሎ እዚ ኩሉ ማለት ተፃዊሩ ሓደ ሰብ ስቕ ኢሉ ኣፉን ኢዱን ኣኪቡ ከታተሎ፣ ኣነ ሓደ ካብቲኦም ዝከታተሉ ዝነበሩ መፂኦም እዚኦም ከዓ ሕጂ ምስ ኩሉ ዕንወት ዝተፈጢሩ ዘሎ፣ ምስ ኩሉ ማለት ግፍዕታት ዝፍፀም ዘሎ መፂኻ ሕጂ ንስኻ ንደቀይ ክተምህረለይ ሃገራውነት፣ ልእላውነት ሃገር ገለመለ ትብል ዘሎ እዚ ኣይሰርሕን እዩ። The time is over። ኣብ ንቡር ህይወትና ክንምለስ እንተኮይንና ክሳብ ሕጂ ንሕና ኣብዚ ዕድመ እዚ ንሕና ብዓድና ከድና ዋላ ሕጂ በቲአን ተዋሊለን ዘለዋ ገንዘብ ዋላ ናይ ጤሳ ይኹን ናይ ሪታየር ዘሎ ሒዝካ ንዓድኻ ፅቡቅ ማለት እዩ። ኣብቲኣ ቦታ እተወለድናላ ኣብኣ እናተዛወርና ምስ ኣዕሩኽትና ምስ ገለመለ ኣብኣ ክነሕልፎ ምፈተና ነን። ግና ሓንቲ ዓዲ ቅዋም ዘይብላ ሕጊ ዘይብላ ኣሚንካ ክትኸይድ ድሕሪ ሕጂ ማለት ኣይሰርሕን እዩ። ካብቲ ኣየሮፖርት ክትኣቱ ከለኻ ማለት ኻላስ ኣብ ኢዶም ኮንካ ማለት እዩ። ኣብኣ ዘበርቱኻ ይወስድወልካ ኣብኣ ኮለል ትብል ዕድል እንተጌርካ ማለት ኣብቲኣ ትበሊ ኣፍካ እንተዘይሓዝካ ከዓ ትእሰር። ኣበይ ኣለኻ ከዓ ስድራኻ እቲኦም ኣብዚ ዘፍረኻዮም ከዓ ደቅኻ ደቂ ደቅኻ ኻላስ ማለት ድሃይካ ኣይሰምዑን እዮም። እዚ እኳ ሕጂ እዚ ክእረም ኣለዎ። ንሕና ከዓ ተፃባእቲ ኣይኮንናን ተቃወምቲ ኣይኮንናን። ግና እቲ ተሓሪሙ ዘሎ ማለት እዚ ኩሉ ካብ ሃገር ወፂኦም ዘለዎ ሕጂ ኣብኡ ሓደ ኣፉ ከይኸፈተ ካብቲ ኣብ ንእስነቱ ለሚድዎ ክብል ኣይኽእልን። ብልቡ ግና እንታይ ማለት ንስኻ እንታይ ትሓስብ ኣለኻ ሰብ መንግስቲ ኣብ ሓሳብካ ኣትዩ ኣብ ሓንጎልካ ኣትዩ ክፈልጥ ኣይኽእልን። ኩላ ሰብ ከምኣ ነይራ ኣብ ዓዲ። ሕጂ ጌጋታት ክህሉ ይኽእል እዩ፣ ግና ዕድል ረኺቦም ንኽዛረቡ ትምኒት ናቶም እንታይ እዩ? ንመጻኢ ኸኣ እንታይ ይደልዩ ኣለዉ? ሰብ ሕጂ ኣብ መርሕነት ክበጽሑ ገለመለ እዚ ነዊሕ መንገዲ እዩ፣ ግና ኣትሊስት ማለት ይዛረቡ ኣለዉ። እንተ ዓጊትካዮም ኣፎም ክትዓግት ኣይትኽእልን ኢኻ። እቲ ሕጊ ዘፍቅዶ ስለ ዝኾነ ኣደብ እንተዘይገበርካ ከዓ ኣደብ የግብሩኻ እዮም። እቶም ሕጂ ማለት መፂኻ ምስኦም ፃወታ ከምቲ ቀደም ዝብሎ ከምዚ ንሓደ ክልተ ዝገብርዎ ዝነበሩ ኣፍካ እንተዘይሓዝካ ሃገራዊ ድሕነት ይከታተለካ ኣሎ። እዚ ኣብዚ ኣይሰርሕን እዩ። እዚኦም መንእሰይ ሕጂ ከምኡ ኢልካ ኩሉ ኩሉ ኣይሰምዑኻን እዮም። ኣብኡ ስለ ዝነበሩ መን ከም ምዃኖም እዚኦም ሃገራዊ ድሕነት ዝበሃሉ ዘለዉ ይፈልጥዎም ስለ ዝኾኑ ብሽማት ብኣካል ምስኦም ስለ ዝነበሩ እዚ ናይ ባእሲ ወይ ከዓ ናይ ጎንፂ ናይ ገለመለ ምድጋፍ ዘይኮነስ ንሕና ክንጀሃር ኣይንደልን ኢና። ግና 33 ዓመት ኣነ መርገፂ ቀይረ ገለ እዚ ኩሉ ዝፅሕፎ ዝነበርኩ ጌጋታት ክህልዎ ይኽእል እዩ። ገሊኦም ነቲኦም ኣነ ገዳይም ተጋደልቲ በዲልናዮም ንኸውን ኢና ብፅሑፍ። እዚ ጆክ ናይ ፖለቲካ ጆክ እዩ። ግና ኣነ ሓንቲ መዓልቲ ሕጂ ኩሉ 33 ዓመት ኣብ ሜድያ ኣብ ዲፕሎማሲ ገለ እሰርሕ ነይረ። ሓንቲ መዓልቲ ንሰብ ወዲሰ ኣይፈልጥን። እዚኣ መንግስቲ ፅቡቅ ኣላ ኢለ ኣይፈልጥን። ንሕና ኩሉ ሻብ ኣብ ዲፌንስ ኢና ነርና፣ ምክልኻል። እቲ ካብ ግዳም ዝመፅእ ፀላኢ ወይ ፀላእትን ንዖም ንምክት ነርና። ዝተፈላለየ ቋንቋታት ከዓ ኣብቲ ዝሳተፈሉ ዝነበርኩ ከዓ ማእለያ ዘይብሉ ብቋንቋ ዓረብ ዘካየድ ዝነበርኩ ቃለ መሕተት ደኣ ኩሉ እቲ ጌጋታት ብዛዕባ ኣነ ሕጂ ናይ መደምደምታ ሎሚ እዚኣ ከይትነውሓና ናይ ሎሚ ኣብ ሆላንድ ገለ 10 ዝኾኑ ብፆተይ ዝፈልጦም ጀርመን ይኹን ኣውስትሪያ ይኹን ናይ ዓረብ ጆርናሊስት ይሓቱኻ ማለት እንታይ ተረኺቡ እዩ። እዚኣ ሓንቲ እያ። ሓንቲ ክብላ ዝደሊ ሕጂ እዚ ልሙድ እዩ ኣብ ኤውሮፓ እቲ ሕጊ ንስኻ እቲ ሕጊ ማለት ቅዋምኩም ቀይሩ ክትብሎም ኣይትኽእልን ኢኻ። መዓልታዊ ጎንፂ ኣሎ ኣብዚ ኣብ ስፖርት ትረኽቦ ይባእሱ፣ ኣብ ሰላማዊ ሰልፊ ክካየድ ከሎ ብዙሕ ምስ ፖሊስ ይዋቅዑ፣ ፖሊስ ይሃርሞም ወይ ንሶም ንፖሊስ ይሃርሙ። እዚ እኳ ሕጂ ንስኻ ኣብቲ ናይ ዜና ሕጂ ከም ማለት ተሓዳስ ኤርትራውያን በዞ ፍሉይ ነገር ማለት ብጀክ ኤርትራውያን እዮም ከምኡ ዝገብሩ ዘሎ። ሕጂ ኣብዚ ማለት ኣሽሓት ኣለዉ ፖሊስ ሰሙን ሰሙን እዚኣ ናይ ስፖርት ሕጂ ናይ ኦሮፕያን ግጥም ኣሎ ክትሪእዋ ኢኹም መዓልታዊ ማለት ጋንታ ናቶም ክሰዓር ከሎ ነቲኦም ዝስዕሩ ለይቲ ማለት ሰኺሮም የብልዎም እዮም። ፖሊስ ከዓ ለይቲ ኣብ መዓት ኣሎ። ሰላማዊ ሰልፊ ክኸውን ከሎ እዚኦም ሓረስቶት ዝገበሮ ከዓ ኩሉ ዓዲ ጥዋዕዋዕ ኣቢሎሞ ወይ ከዓ ጠጠው ኣቢሎሞ እቲ ምንቅስቃስ። ትሬንስ ፈጢሩ ኣውቶቡሳት ኩሉ ጠጠው ኢሉ ታካሲ። እዚ ልሙድ እዩ ኣብዚ ዓዲ ማለት ፍሉይ ኣይኮነን። ሓደ ክልተ ሓንቲ ማኪና ተባሪዓ ዶ ኣውቶቡስ ሓዊቶ እዚኦም ግብረ ሸበራውያን እዮም። ኣነ ሰሚዐ ኣይፈልጥን። እዚ ኩሉ ዝገበርዎ ዋላ ቦምባ ደርቢኻ ኣብዚ ግብረ ሽበራ ኣይብሉኻን። ድሕሪ እቲ ምርምር ምስ ገበሩ ጭብጢ ምስ ሓዙ እዚ ብግብረ ሽበራውያን ዝተላእኸ ሰብ ይብሉ። እቲ ሰብ ንስኻ ንፖሊስ በልዎም፣ ሓዝዎም፣ ሓበሬታ ሃብዎም፣ መን እዮም እዚኦም ከምኡ ዝገበሩ፣ ከምኡ ዝበሃል፣ ከምኡ እንተዝኸውን ቀደም ምተወድኣ። ጀርመን ኩሉ ማይ ኣለወን እቲ ህዝቢ ኣብዚ ዘሎ። ንስኻ ስራሕካ ኣይኮነን ሕጂ ንፖሊስ ክትሕብሮ። ፖሊስ እኳ ሓደ ሰብ በደል ክገብር ከሎ ዋላ 10 ዓመት ይኹን ኣይገድፎን እዩ። ኣገባብ ኣለዎም፣ ንሶም ይሕዝዎ። ግና ንስኻ ሕጂ መፂኻ ስእልታት፣ ሓበሬታ ሃቦም ንፖሊስ ኣትሕዝዎም። ንመን ኢኻ ተትሕዝ ዘለኻ? ንኤርትራውያን። ተጋሩ እንተኾይኖም ከዓ ዝኸፍአ ፅባሕ ማለት ክትረኽባ ኢኻ። ሒደኦም ክኸዱ ክመፁ እዮም ንሶም ከዓ ፕሮቮክ እንተጌርካዮም። ኣብ ዘይወዓልዎ ውዒሎም ክትብል ከለኻ ኣይገድፉኻን እዮም። ሎሚ መደባት ዝመፅእ ዘሎ ብፃይ ዮሴፍ ገብረየሱስ፣ ካልእ ከዓ ኣቡበከር ዓብደላ ሳያቕ፣ እዚ ማለት ምኩር ጋዜጠኛ። ኣነ ሕጂ ቁሩብ ሰሙን ሰሙን ኢለ ፕሮግራማት ክቐርብ ኣይኮንኩን፣ ብድሕሪት ኮይነ ንዕኹም ኣጆኹም ክትብሎም፣ እቲ ግዜ ከዓ ብዛዕባ እዚኦም መንእሰይ ክንረክቦም ኣሎና ዝብል ስቕ ኢልካ ጭርሖ ኮይኑ ተሪፉ። ብተግባር ከዓ ከነተግብሮ ኢና። ኣብዚ ዕድመ ዘለኹ ኣነ እኹል ማለት ሜዳ ይኹን ኣብ ወፃኢ ይኹን ሰሪሕና ኢና። ሕጂ ብተግባር እዚኣ ሆርን ኦፍ ኣፍሪካ ክትጠፍእ ዝምነዩ ዝነበሩ እዚኣ ኣይትጠፍእን እያ። ኣነ ክሳብ ኣብ ህይወት ዘለኹ ተመልሚሎም ዘለዉ ሕጂ ተዳልዮም ዘለዉ ሽማቶም ክንገልፅ ኣይንኽእልን ኢና። ኣብቲ ሃገራት ዘለዉ ማለት ኣዝዩ ማለት ተኣፋፊ ስለ ዝኾነ፣ ኣብኡ ከዓ ናይ ዜና ምንቅስቃስ ናይ ፖለቲክ ምንቅስቃስ ኣይፍቀድን እዩ። ሽማቶም እናዓቀብና ግና ሎሚ ሰለስተ ዕፅፊ ካብቲ ምሳና ዝነበሩ ሕጂ ምሳና ኣለዉ። ሓንቲ ከዓ ሎሚ ቀደም ኣይገለፅኳ ክገልፃ፣ እቲ ናይ 17,000 ዝነበረ ሳብስክራይበርስ ን23,000 ማለት 8,000 ወሲኽና። እቲኦም ከዓ ሳብስክራይብ ዝገበሩ ነቕ ኣይበሉን። ሕጂ ከዓ ከም ምስጢር ዘይኮነስ እዚኦም ኩሎም ሕጂ 23,000 ሳብስክራይብ ገይሮም ዘለዉ ጭው ዝበሉ ኣባላት ናይ ህዝባዊ ግንባር እዮም። እንታይ ርእየካ ኣሎ? ኩሉ ዋላ እቲኦም ኣባላት ኢና ዝብሉ፣ ደገፍቲ ኢና ዝብሉ ኣፎም ሒዞም ኣለዉ። ንምንታይ? ፀገማት ዘሎ ስድራኻ ኣለዉ። ሕጂ እዚ ኣብ ዓለም ዘይተረኣየ እኳ እዩ ማለት። ንስኻ ኣብዚ ጀርመን እንተበዲልካ ስድራኻ ቀፅዑ እንተኮይኑ እዚ ዋላ ን500 ዓመት ዝነበረ ኣገባብ ይኸውን ዳ እምበር ኣይተረኣየን ኣብ ዓለም ኣብ ዓድና ዝረአ ዘሎ። ስለዚ ብዙሓት ኣለዉ ይድውሉለይ። ኩነታት ክገልፁ ከለዉ ንዓዲ ዝመላለሱ ስለ ዝኾኑ ገለመለ በጃኹም ብጎንኹም ኣሎና፣ ግና ሽማትና እናዓቀብኩም። ኣነ ሕጂ እቲ ሳብስክራይብ ገይሮም ዘለዉ ኣከለ ኣከለ ገለ ክብላ ኣይኽእልን እየ፣ ይርእዮም ኣለኹ። ኣብ ፌስቡክ ዘለዎ ዝዋስኡ ኮሜንት ዝገብሩ ከዓ ብሕቡእ ጌርካ ማለት እንታይ ይብሉ ኣለዉ ኩሉ ርእዮ ኣለኹ። ኣብዚ ደረጃ ክንበፅሕ ዝሕዝን ነገር እዩ። ሓደ ሰብ ማለት ኣፍካ እንታይ ገይሮም እዚኦም? ርእየቶም እኳ ይገልፁ ኣለዉ። ካልእ ካብኣ ሓሊፉ ማለት ኤርትራዊ ማለት ፀገም ካልእ የብሉን። ነቐፈታ እዚ ጌጋ እዩ። ከምኡ ክግበር የብሉን። ይኣኽለና ካብዚ ሕጂ ውግእ ምስ ሰሙን ሰሙን ማለት ሓድሽ ፀላኢ ኣመርሚርካ ዳሕራይ እዚ ከም ምስምስ ክኾነካ ማለት ሕጂ ወያነ ካላስ ተወዲኣ ሕጂ ካልእ ማለት ክንደሊ ኣሎ። ኣብይ ኣሕመድ ኣሎ፣ ድሕሪኡ ዝስርዑ ዝመፁ ከዓ ብዙሓት እዮም። ሓደ ወዲ ሰብ 100 ዓመት ክነብር ኣይኽእልን እዩ። 33 ዓመት ምቕሉል ህዝቢ፣ እሩም ህዝቢ፣ ሄዋይ ህዝቢ ስለ ዝኾነ ስቕ ኢሉ ዳ እምበር ኣብ ካልእ ማለት ቀደም ጠዋዕዋዕ መበልዎም ነይሮም። ከምኡ ኣብዚ ደረጃ ሱዳን በፂሓቶ ዘላ፣ ኢትዮጵያ በፂሓቶ ዘላ ከይንበፅሕ ከዓ ብዙሕ ንሕና ንላበ ኣሎና። ግደፉ። እዚ ሕጂ ፕሮቮክ ትገብርዎ ዘለኹም ኣብ ከምቲ ኣርእስቲ ናይዚ ናይ ሎሚ መደብና ዘሎ ሱቕ ኢልካ ማለት ዝሕለፍ ኣይኮነን። There is something wrong። ገለ ኣለዉ ብድሕሪት ኮይኖም እዚ ጎንፂ ኣብ ኤውሮጳ ንሪኦ ዘለና ንሶም ብድሕሪት ኮይኖም ንሶም ዝውጥንዎ ዘሎ፣ ንሶም ማለት ዝኣልምዎ ዘለዎ ነገራት እኳ እዩ። ሓደ ካብቲ ሕጂ ምስጢር ዘይኮነስ ሰሙን ሰሙን መፂኻ ማለት ሓደ ጭርሖ ትሕዝ፣ ሓንሳብ ራብዓይ ግንባር ዶ፣ ሓንሳብ ዋልታ ዶ፣ ሓንሳብ ገለመለ ብድሆ ዶ፣ ገለመለ ዝበሃል ዘሎ፣ እዚታት ከዓ ንምንታይ ኣብ ሓንቲ ጠጠው ዘይብሉ? What is the secret behind? እንታይ ኣሎ እቲ ምስጢር? ሰሙን ሰሙን ማለት ማልያ ቀይርካ፣ ጭርሖ ቀይርካ ኣብ ባይታ ትወርድ፣ ነቲ ማለት ሕጂ ሕንፍሽፍሽ ክትብሎ ማለት እቲ ኦሪየንቴሽን ክትጠፍእ። እቲኦም ካልኦት ኣብ ሓንቲ ጠጠው ኢሎም ኣለዉ። ናይ ጀብሃ ይኹኑ፣ ናይ ብሩህ መጻኢ ይኹን፣ ናይ ገለ ይኹን፣ ኩላ እዚኣ ዋላ እዚኦም ናይ ቀደም ተመስሪቶም ዝነበሩ ኣጋዝያን ዝበሃሉ ኣብ ቦትኦም ኣለዉ፣ ኣይቀየሩን። እንታይ እዚኦም ሕጂ ደገፍቲ ኢና ዝብሉ ሰሙን ሰሙን ንምንታይ ይቕይሩ ኣለዉ? ሓደ ድዮም ወላ ከምቲ ሕጂ ንሶም ፋሕ ኢሎም ዘለዉ ማለት ሸሞንተ ውድባት ድዮም? ንሕና ንፈልጣ ሓንቲ መንግስቲ ኣላ፣ ሓንቲ ህግደፍ ኣላ። እዚኦም ከ ንምንታይ ይቕይሩ ኣለዉ? እዚ እንታይ እቲ ጸገም? ብሓባር ዘይሰርሑ ቁሩብ ሕጂ ከም ደገፍቲ ናይ መንግስቲ ናይ ህግደፍ ሓደ ሰብ ማለት ዳሕራይ ከምቲኦም ንካልኦት ነኽብሮም ዘሎና መኽበርናዮም ነርና። ግና ሰሙን ሰሙን ማልያ ቀይርካ ማለት ኣነ ሕጂ እቲ ኦሪየንቴሽን ኣይጠፍእን፣ ፈልጥ እየ እቲ ኣገባብ ከመይ ይኸይድ ኣሎ። እዚ ሓድነት ናይ ኤሪትርያ ማለት ፋሕ ዘብል እዩ። ይኣኽለና ኸኣ እናበልና ሕጂ 4 ዓመት ጌርና ኣሎና ኣብዚ ሆርን ኦፍ ኣፍሪካ ቲቪ። ጌጋታት ኸኣ ማእለያ ዘይብሉ ገለ 55 ክፋል ብቋንቋ ትግርኛ ኸኣ ክርድኦም እቲኦም ዓረብ ዘይክእሉ ወይ ኸኣ ትግረ ዘይክእሉ ገለ ዘይክእሉ ኣቕሪበ ነይረ። ኩሉ ኮለል ዘብለና ዘሎ እቲ ጉዳይ ዲፋይን ክንገብሮ ወይ ኸኣ ማለት እንታይ እቲ ጸገም ክሳብ ሕጂ ኣነ ኣብ መደምደምታ ክብላ ዝደሊ እቲ ጸገም ኣብ መንጎና እዩ ዘሎ። እዚ ሕጂ ካሊእ ምስምስ ኣሜሪካ ዶ ወያነ ዶ ገለ ንብሎ ዘለና እዚ ሱቕ ማህደም እዩ። ግና እቲ ጠንቂ ጸገማት ኣብ መንጎና ኣሎ። እቲ ጸገማት ዝፈጥሩ ኸኣ ምሳና ኣለዉ፣ ኣብ መንጎና ኣለዉ። ሕጂ ተስፋ ንገብር እዚ ሲ ክቕየር እዩ ሎሚ ጽባሕ ድሕሪ ጽባሕ ኢለ ኣይኣምንን እዩ። ግና እቲኦም ቀንዲ ዓንዲ ሕቆ ኮይኖም ነዚ ሕንፍሽፍሽ ዝፈጥሩ ዘለዉ ንክእገዱ፣ ገሊኦም ከዓ ክደስክሉ፣ ገለመለ ብዙሓት ትፅቢት ነይሩ። ሕጂ ከዓ ንሰምዖ ኣሎና ኣብ ታሕትን ላዕልን ገለመለ። እዚኦም ሓደ ክልተ ካብኦም ማለት 10 ስካርባ ከድልዮም እዩ። ኣብኡ ወይ ካብቲ ጎደናታት ኮለል እናበሉ ክሓቁ እዮም ወይ ከዓ ክእሰሩ እዮም። ከምኣ እንተገይሮም ብቁፅሪ ከዓ ውሑዳት እዮም። ኣብ ዲያስፖራ ዘለዉ 10 20 እዚኦም ከዓ ማለት ዋላ ሕጂ ሕልሚ ነይርዎም ኣምባሳደራት ተኾኑ ኣብኣ ከለዉ ማለት ዓዲ ተመልሱ ወይ ከዓ ገለ እንተ ኢሎሞም ዳሕራይ ንሶም ውሳኔታት ዝወስድዎ ከዓ ፍሉጥ እዩ። ምእንቲ 100 ሰብ 2 ሚልዮን ንክሳቀዩ እዚ ማለት ዓገብ ክበሃል ኣለዎ በሃላየ። ክሳብ ኣብ ካሊእ መደባት ንራኸብ። ይቐንየለይ። ቻው።